ኣቦይ ንኡስ እንድሕር ኣለኻ ኮንካ እስከ ሓደ ኣለኹ፣ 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 ሓድነትና። እሺ፣ ሕረ ንኺድ። ኦኬ፣ ኤኒወይ፣ እንታይ፣ ኩሉ ወዲእኹም ኢኹም፣ ወላ ሓንቲ ገደፍኩምለይን። ስለዚ ኣነ ቀጥታ ናብቲ ሕሳብ ዶ ክኸይድ ወይስ ማይ በላ እስከ ሓደ ሓደ ግበረለይ። ናብቲ ኣታዊ ወይ ከዓ ጎተና፣ ናብኡ ቀጥታ ክኸይድ እምበሪ፣ ኣነ ብዙሕ ዝበሃል የብለይን። ብዙሕ ግዜ እውን ደጋጊምና ኢና። ዝተባህለ እውን ኣይ ቲንክ እኹል እዩ። ኣብቲ ሕቶን መልስን ምእንታን ክንከይድ፣ ጎተና እንተሊኻ ወይ ማይ በላ ኣብቲ ናይ ሕሳብ ክኸይድ ብሓንሳእ ኮይንና ክንገብሮ። እወ፣ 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 ኣቦይ ንኡስ ሓወይ፣ እታ ደሓን፣ እታ ሕሳብ ናትካ እኳ ደሓን ኢኻ፣ ተቐባሊ ኢኻ እምበር ምውፃእ ኣይትፈቱን ኢኻ ነርካ፣ ብዙሕ ኣይኮነን። ደሓን ከም በቃ እቲ ደሓን ከምቲ ዘለካ ጌርካ ኣብለልና፣ ደሓን ረኣዮ እስኻ። ደሓር ሽዑ ናብ ብዙሕ ወፃእታት ማይ በላ ሓወይ እዩ ገይሩ፣ ብዙሕ ወፃእታት ናሱ እዩ ገይሩ። እሱ ዝያዳ እቲ ፀብፃብ ኣብኡ እዩ ክበፅእ ኮይኑ ዝስምዓኒ። ንስኻ ምቕባል ብዙሕ ኢኻ ነርካ እሞ ደሓን ቀፅል ኣቦይ ንኡስ ሓወይ። ኦኬ። ኣቦይ ንኡስ፣ ደሓን እምበኣር ሳማራይዝ ክገብር እሞ ደሓር ታይም ተለና ኢን ዲቴይል ክኣቱ ኣነ ቅልጥፍ ኢለ ጣዕጣዕ ከብለን እየ። ሕራይ? ሕራይ፣ ጎ ኣሄድ። ኦኬ፣ ፅቡቕ። እሞ ደሓር ግዜ እንተሊና ኣድላይ ገዳሲ ተኮይኑ እውን፣ ባይ ዘ ወይ ገና እውን ኣብቲ መብፅዓ ዝተመዝገብኩም ገና ደይጠዓመኩም ደይከፈልኩም ኣሎ ስለ ዝኾነ፣ ሳማራይዝ ገይረ ክነግረኩም እየ። እንድሕር ግዜ ኣለና ግን ኩልኹም ኣስማትኩም ክንበብ እንድሕር ተደልዩ እውን ምናልባት ገንዘብ ከፊልኩም ከለኹም ደይተፀዋዕኹም ክትህልዉ ስለ ትኽእሉ ምእንቲ ክትእርሙኒ ማለት እዩ። ብጠቕላላ ከሕፅሮ እቲ ጉዳይ፣ እቲ ኤክስፐንስ ናህና፣ እቲ ነቲ ትሮፊ መስርሒ ተባሂሉ ዝወፀ ገንዘብ 3510 ዶላር እዩ። እዚ ነቲ ትሮፊ ፐርቼዝ መግበሪ ዝተዋህበ እዩ። ሶ ፋር ናይ ሺፕመንት ኩሉ ሺፕ ዝገበርናዮ ፓኬጅ ንሺፕመንት መስደዲ ዝተኸፈለ ገንዘብ 1383.57 እዩ። ኦኬ፣ እዚ ኩሉ እንድሕር ደሚርናዮ እቲ ወፃኢና እንታይ ኮይኑ ኣሎ? 4893 ቅርሽን 57 ሳንቲም ኮይነን ኣለዋ። ኦኬ፣ ሕጂ እቲ ኣታዊና ክነግረኩም እየ። ካብቲ ኣታዊና ነዚ ወፃኢና እንድሕር ቀኒስና ዝተረፋ ገንዘብ ከዓ ክገልፅ እየ ማለት እዩ። ኣነ ቀጥታ ናባይ ዝተረከብክዎ ገንዘብ፣ ኣቦይ ንኡስ ውረድ ኢኻ፣ ድምፂ ትገብረኒ ኣላ። ሶሪ፣ ሶሪ። ኣቦይ ንኡስ፣ እዋ። ቀጥታ ናባይ ብባንክ ኣካውንት ድዩ ብዌስተርን ዩኒየን ድዩ ኩሉ ዝለኣኽኩምለይ ፀብፃብ ብቀዳማይ ሂበ ነይረ። ሕጂ እውን ክገልፆ ክእል እየ፣ ግዜ እንድሕር ኣሎ ኩሉ ሊስት ምሳይ ኣሎ። ግን ግዜ ክነሕፅር ምእንቲ 3016 ቀጥታ ናባይ ዳይሬክት ዝኣትዎ ገንዘብ ነይሩ። ናብ ኣቦይ ንኡስ ዝሰደድኩሞ ኩሉ ከዓ ደሓር ናባይ ትራንስፈር ዝገበረለይ ከዓኒ እንተተጋግየ ክእርመኒ እዩ፣ 2300 ዶላር መፂኒ ማለት እዩ። ሕጂ ጠቕላላ እቲ ኣታዊ ኣነ ዝተቐበልክዎን ኣቦይ ንኡስ ዝሰደደለይን ክድምሮ ከለኹ 5316 ዶላር መፂኡ ማለት እዩ። ስለዚ 5316 ዶላር ጠቕላላ ኣታዊ ክህልወኒ ከሎ ሶ ፋር ከዓኒ 4893.57 ወፃኢ ስለ ዝገበርኩ ምስቲ ናይ ሺፕ ሳሲኽካ እንድሕር ኣቢልኩሞ 402 ካብዘን ሕጂ ዝገለፅክወን ማለት እዩ፣ እዘን 18 ትሮፊ ዘይተለኣኻ ዘለዋ ብ402 ዝተረፍ ገንዘብ ኣብ ኢደይ ኣሎ ማለት እዩ። እዚ ግን እዘን 18 እዚአን ናበይ እየን ዝኸዳ? እሞ እዘን 402 ሲ ነዘን 18 ሺፕ መግበሪ ሲ ይኣኽላኒ ድየን? ተንጠልጢሉ ዘሎ ሕቶ እዩ ማለት እዩ። እንድሕር ኩለን ኣብ ኣሜሪካ ሺፕ ክግበራ ኮይነን ሜይቢ ይኣኽለኒ ኸውን። እንድሕር ደኣ ብጣዕሚ ክቡር እዩ ኢንተርናሽናል ክሰድድ ኮይኑ ግን፣ ስለዚ ዛስዋ ኢና ኣድራሻታት ናይዚኦም እንድሕር ሂብኩምኒ እሞ እዘን ዘለዋ ንብኢደይ ገንዘብ እንድሕር ደኣ እኹላት ኮይነን ፅቡቕ። ግን ምስ ዝግምታት ዝሪኦ ዘለኹ ኣብ ገለገለታት ሲ ን10 ፓኬጅ ሲ ማዕረ 4 ኪሎ ዘሎና ሓንቲ ማለት እዩ ወፃኢ። እዝን እዝን ክብል ኣይክእልን እየ፣ ናበይ ሺፕ ከም ዝግበራ ስለ ዘይፈልጥ ማለት እዩ። ግን እቲ ቁም ነገሩ እንታይ እዩ? 402 ቅርሺ ተሪፈን ኣለዋ ካብቲ ንሕሳብ ዝገበርክዋን። ዝርዝር ናቱ ረሲ ኩሉ ዶኩሜንት ኮይኑ ኣሎ። እቲ ንሒ 3510 ናብ ሓወይ ጎተናን ናብ ሓወይ ማይበላን ኦረዲ ካምፓኒ ተላኢኹሎም ኣሎ፣ ኣብ ኢዶም ኣሎ። እተን ናይ ሺፕመንት 1383 ከዓኒ ብረሲት ተታሒዘን ኣለዋ። ፖስት ክግበራያን ብኤክሰል ክንገረኩም እዩ። ስለዚ ደሓር ግዜ ረኺብና እንድሕር ደኣ ብዛዕባ እቲ ገንዘብ ክንዛረብ ኮይና ኢን ዲቴይል ናበየናይ ዓዲ ክንደይ ተኸፊሉ፣ ናበየናይ ዓዲ ክንደይ ተኸፊሉ ብረሲት ስለ ዘሎ ብዙሕ ዘማሳእ ኣይኮነን። እቶም መብጽዓ ዘይሃብኩም ምስ ሃብኩም ከኣ ሽምኩም ከንብቦ ክእል እየ። ኣገዳሲ ጉዳይ ግን እቲ ዝተረከብናዮ እሞ ምናልባት ብጌጋ ሰብ ስለ ዝጋገ ብዙሕ ሊስት ስለ ዝኾነ ግዜ ተንረክብ እሞ ኣስማትኩም ተነንብቦ፣ ክንደይ ከም ዝሃብኩም ከማን ተነንብቦ፣ ምናልባት ዘይጸዋዕናዮ ሽም እንድሕር ሃልዩ ምእንቲ ነጺህና ክንሰርሕ ደስ ምበለኒ ነይሩ። እንተዘይኮነ እዚአን እየን 5316 እቶትና፣ ቨሪ ሲምፕል፣ 4893 ወፃኢና። ካብዚአን ናይዚ መጨረሽታ ናይ ዲሲ ዝገበርኩ ሓዋዊስካ 402 ተረፍ ሕጂ ካረንትሊ ኣብ ኢደይ ዘሎ ገንዘብ እዩ። ብገንዘብ እዚአን ግን እዘን 18 ክስደዳን ዘይክስደዳን ክስታይ ክንገብር ኢና። እዚአን እየን ብሕፅር ዝበለ ሰማዕኩም እየ። ሶሪ ቋሪፀካ ኣቦ ዮናስ ሓወይ ቀፅል። ፅቡቅ ጌርካ ኣለኻ። ፅቡቅ ማይ በለ ሓወይ። በቃ እወ ኣነ ዝሰደድኩልካ ኤግዛክትሊ ኢልካየን ኣለኻ። ኣነ ኣብዚ ብካናድያን እንድየ ዝቕበሎ። ናተይ 3127 እዩ ነይሩ ብካናዳ ማለት እዩ። ሕጂ እንደገና ኣነ ባዕለይ 140 ወሲኸሉ። ሕጂ ተሪፉ ዘሎ ምሳይ ማለት እዩ ካናድያን ኮይኑ 274ን 70 ሳንቲምን። ኣብዚ ክሳይ እዛ ላፕቶፐይ ክሪኣ ስለ ዘይክእል ግን እቲ ኣብ ሳንቲም ሜይቢ ክጋገ ክእል ክኸውን ግን 274ን 70 ሳንቲምን እየ መስለኒ ወይ 70 ወይ 30 ሳንቲምን ኣብ ላፕቶፐይ ስለ ዘለኹ እየ። ንሰን እየን ተሪፋና ዘለዋ ሕጂ። እቲ ዝተረፈ ግን ያው እቲ 2300 ናባኻ ብዩኤስ መልክዕ ዝሰደድክዎ እዩ ማለት እዩ። በቃ እዚአን እየን እተን ክስታይ ካልእ ኣቦይ ንኡስ እወ እታ ኣነ ዝሰደድካለይ ብዩኤስ ዶላር እዩ ምድንጋር ከይፈጠር ኣዝካ ብዙሕ ክኸውን ይኽእል እወ ኖ ጽቡቅ ኣለኻ። ያ። የስ የስ ያ እወ ይወካም እወ ክሽረፍ ከሎ ሲ ካልእ እወ እቲ 2300 ብዩኤስ እዩ። ስለዚ ናይ ካናዳ ከዓ ቁሩብ ውሕድ ስለ ዝብል ናብዚ እንታይ ሽሙ ክሳይ ኣለዎ ማለት እዩ። እቲ ናይ መስደዲ እውን ኣለዎ። ማይ በላ እውን ብኡ ናይ መስደዲ ዝኸፍሎ ኣሎ። ኣነ 2 ቅርሺ 3 ቅርሺ ኣብኡ ከሎ ቻርጅ ዝገብርኩ ኣሎ። ኤኒወይ እዚታት እዩ ትኽስታይ። ሕጂ ቶታል ተሪፋና ዘለዋ ግን ምስ ማይ በላ 400 ክሳይ ኢሉ ኣሎ። ኣነ ከዓ ነተይ ከዓ 274 ኢለ ኣለኹ። እዚአን ተሪፈናና ኣለዋ። ናብ ዶላር ክቕየራ ከለዋ ፕሮባብሊ ሕጂ ውሕድ ክብላ እየን ማለት እዩ። እተን ክሳይ ናብ 600 ቢልዮን ዩኤስ ክኾና እየን። ፕሮባብሊ ክኣኽላና እንተኽኢለን ንሰን ፅቡቕ ነይሩ ነተን ተሪፈን ዘለዋ። ካልእ ግን እዚ ኢልካ እውን እኹል ኣይኮነን። እቲ ኣሽማት ኩሉ ብዝርዝር መዓልቲ ኩሉ ኣሎ ኣብዚ ምዝጉብ እዩ። ኣሸጊሩና ዘሎ ሕጂ ብሽምኩም ዝሰደድኩሞ ሰባት ኣለኹም። ናይ ግድን ክንብሎ እንዲና ወላ ሕጂ እውን እንተዘይኮነ ሜይቢ እንድዒ ጎተና መዓዝ ከም ዝብል እምበር ሕጂ ኣነ ብላፕቶፐይ ስለ ዘለኹ እቲ ዝርዝር ኣብ ላፕቶፐይ ዘሎ ኣይ ሚን ኣብ ክሳይ ዘሎ እቲ ኒክኔምስ ክንዛረብ ንኽእል ኢና። ገለ ከዓ ንኣብነት ሓደ ሰብ ናይ ሰለስተ ናይ ኣርባዕተ ሰብ ሰደልና ናይ መን ምዃኑ እውን ኣይንፈልጥ ኢና። እቲ ሰብ ጥራይ ዝፈልጦም ማለት እዩ። ሕጂ ክስቶ ከምዚ ናይ ኣርባዕተ ሰብ ሰይዱልና ጥራይ ኢና ክንብል ገሊኡ ገሊኡ መንሽን ገይሮም ኣለዉ። ግን ገንዘብኩም ኩሉ ኣብ documented here, everything is okay። በቃ እሱ ጥራይ ክብል ሕተት ገለ እንተሎ ከዓ ድሓን ሕተቱና ክምልስ። Thank you። Go ahead ጎተና። ሕራይ ኣብ መጨረሻ ምናልባት እቲ ጸብጻብ ኣቕሪብኩም ኣለኹም የሕዋት የቐኒልና። ብጣዕሚ ጽቡቕ ጌርኩም ኢኹም ሒዝኩሞ እቲ ጸብጻብ። ኣስማት ብፍላይ ገለገሌኹም ኣስማትኩም ክጥቀስ ፍቓደኛ ዘይኮንኩም ስለ ዘለኹም እዩ ደሰክፈና። ብዙሕ ግዜ እቲ ዋላ ብኒክኔም በዚ ናይ ፓልቶክ ከማን ክንጽውዓኩም ሲ ኖ ኣይጽቡቕን እዩ በጃኻትኩም ስለ ትብሉና። ስለዚ ፍቓድኩም ከይረኸብና ቲልና እንድሕር ጸዊዕና ጽቡቕ ኣይኮነን። ንገሊኹም ኣብ ማለት ዘይትደልይዎ ነገር ከይንገብር እሱ እዩ ደሰክፈና። ብሓፈሻ ግን ኣነ እንታይ ከፊለ ክስቶ እየ ዝበሃል እንታይ ከፊለ ድሕር ኢልኩም በፂሕኩም ዶ ኣነ ክስቶ እየ ዝበሃል ድሕር ኢልኩም ግን ክንሪኦ ንኽእል ኢና፣ ፀገም ኣይኮነን። ካብኡ ሓሊፍኩም ከዓ ብውልቂ እውን ክትረኽቡና ትኽእሉ ኢኹም። ዋላ ብመንገዲ ሕድሪ ጀጋኑ ናብ ፌስቡክ ኣቢልኩም ኣነ ዝኸፈልኩ ክስቶ ክስቶ በሃል ብሚስጥር ደሓን ይሓትት ኣለኹ፣ ብሚስጥር ከዓ ይወሃበኒ ኢልኩም፣ እንተ ደኣ ብሕድሪ ጀጋኑና ኣቢልኩም ሓቲትኩም እውን ብኡ ክትረኽቡና ትኽእሉ ኢኹም፣ ክንገረኩም ይኽእል እዩ። እዛ ናህና ኮሚቴ ወይ ሽማግለ እዛ ሓይሊ ዕማም፣ ካብ ሎም መዓልቲ ጀሚራ ብወግዒ ከምቲ ዝተቆመቶ ፈሪሳ እያ። ዳሲት ኣብቂዕና ኢና ስራሕና። ግን ብፍላይ ምስ ገንዘብ ዝተተሓሓዘ ገለገለ ዝተተሓሓዘ ግን ኣብ ዝኾነ ሰዓት፣ ማለት ምሳኻትኩም ስለ ዘለና ኣብዚ ኣካል ናትኩም ስለ ዝኾንና እቲ መዛግብቲ እውን፣ ብቐንዱ ናብ ሕድሪ ጀጋኑና ናብ ምሕዳር ክነሕልፎ እኳ እንተኾንና፣ ምክንያቱ ስራሕና ወዲና ኢና። ከም ዝዛዘምና ኸዓ፣ ምምሕዳር ሕድሪ ጀጋኑና ክርከበና እዩ። ዋላ እቲ እንድሕር ድተርፍ ኮይኑ ገንዘብ፣ እንድሕር ክተርፍ ድዩ ዋላ ክትምልኡልና ኢኹም እኳ ርግፀኛ እንተዘይኮንኩ፣ ግን ክተርፍ እንድሕር ኮይኑ እውን ናብ ሕድሪ ጀጋኑና እዩ ክምለስ። ንሕና ልኡኻት ሕድሪ ጀጋኑና ኢና። ንናይ ሕድሪ ጀጋኑና ዕላማ ክነዕውት ኢና እምበር ዝተፈልየ ዕላማ የብልናን። ስለዚ ዝኾነ ይኹን መዛግብና ይኹን ሰነዳትና ይኹን ዋላ ዝተረፈ ገንዘብ ብመሰረቱ ብተሓታትነት ናብ ተሓታትነትና ንሕድሪ ጀጋኑና እዩ። ስለዚ ምስቲ ምምሕዳር ሕድሪ ጀጋኑና ተራኺብና፣ ካባና ዝድለ ኩሉ ክነረክብ ኢና። ሕቶታት ግን ኣብ ዝኾነ ሰዓት እንተመፂኡ ብውልቂ፣ ብፍላይ ብገንዘብን ብገለን ዝተኣሳሰረ ግን ኤኒታይም ክትረኽቡና ትኽእሉ ኢኹም ብመንገዲ ምምሕዳር ሕድሪ ጀጋኑና ኣቢልኩም። ንሕና ከዓ ንሕቶታትኩም ክንምልስ ኩሉ ግዜ ቁሩባት ኢና ዘለና ማለት እዩ። ካብኡ ሓሊፈ፣ ምናልባት ሓንቲ ወይ ዘይጠቐስካየን፣ ማይ በላ ሓወይ እንታይ ተሪፉኩም ኣሎ? ምናልባት ኣብተን 400 እየ ክኣትወኩም ደልየ ሕጂ። ናይ ካስተምስ፣ ንሕና ኣብ ግምት ከየእተናዮ ዝፀናሕና ዋጋ እዩ። ንኣብነት ካብ ኣሜሪካ ንካናዳ ክንሰድድ ከለና ኣብ ዊኒፔግ 26 ዶላር ከፊልና። ናይ ቫንኮቨር፣ ኣጋጣሚ ማይ በላ ሓውና ተዓፃፂፉ ሰብ ስለ ዝረኸበ ብነፃ ሰዲድናዮ። ኣብ ኦቶዋ ዝመፀ እውን ከም ኣጋጣሚ ኣየኽፈሉናን ናይ ካስተምስ። ኣብ ሆላንድ እውን ዓንተወይ ሓይሊ መንእሰይ ሓውና ነግረኒ ነይሩ፣ ብዘይ ክፍሊት ተቐቢልዎ ማለት እዩ፣ ኣይከፈለን። ኣብ ዓዲ እንግሊዝ 80 ገለን ፓውንድ ተኸፊሉ ኣሎ፣ ናይ እንታይ ሽሙ፣ ናይ ካስተምስ ማለት እዩ። ነቲ ቁሑት ክቕበሎ ከሎስ፣ ክንዝኽፈል ተባሂሉ ማለት እዩ፣ በቲ ናይ ካስተምስ ኤጀንሲ ናይቲ ዓዲ። ኣብ ሚላኖ ከምኡ፣ ስጋዕ 70 ገለን ገለ ዝኸውን ተኸፊሉ ኣሎ። ኣብ ጀርመን 64 ዩሮ ተኸፊሉ ኣሎ። ኣብ ሽወደን እውን ከምኡ፣ ክንደይ ምዃኑ ርግፀኛ ኣይኮንኩን፣ ግን ተኸፊሉ ኣሎ ማለት እዩ። ብሕጂ ንሰዶም እውን ካልኣይ ዙር ዝኸዱ እውን ኣለውና። ናብ ዓዲ ጥልያን ዝኸደ ኣለና፣ ናብ ዓዲ እንግሊዝ እውን ካልኣይ ዙር ዝኸደ ኣለና። ሕጂ እውን ሓንቲ እውን ተረሲዓ ዝኸደት ናብ ሽወደን ኣላትና። ናብ ስዊዝ እውን ክንሰድድ ኢና። ዓንተ ወይ ትብለን ነበርካ፣ እታ ናይ ብርጋደር መን እዩ? ተጋዳላይ ሰኣላይ ስዩም ፀሃየን ኣባ ሙሴ ዘርኣይን፣ ሓዲኦም ናብ ፈረንሳይ፣ ሓዲኦም ናብ ስዊዝ ክንሰዶ ኢና። ግን ነዚ እውን መስደዲኡ ብሕጂ ክንከፍል ኢና። ናይ ካስተምስ እንተልዩ እውን ከምኡ። ስለዚ እቶም ናይ ካስተምስ ከፊሎም ዘለዉ እቶም ተቐበልዎ ኣሕዋትና እዮም። ንኣብነት ኣብ ዓዲ እንግሊዝ ከፊሉልና ዘሎ ሓውና ዮሃንስ እዩ። እዚ ናይ ስኒትና.com ነዚ ናትና ፕሮግራማት ኩሉ ግዜ ዝስንደልና ሓውና እሱ እዩ ከፊሉልና ዘሎ። ኣብ ጀርመን ነዚ ከፊላ ኣውፂኣቶ ዘላ ሓፍትና ንላዘብ እያ። ተወፊያ ስና ዘላ ንሕጂ ሶ ገንዘብ ሰላይና ማለት እዩ። ኣብ ሽወደን ሓውና ወዲ ኣደም እዩ ከፊልዎ ዘሎ። ከፊሉ ነቲ ንብረት ተረኪቦ ክበፅሖ ዘለዎ ቦታታት ከብፅሖ እዩ ማለት እዩ። ኣብ ዓዲ ጥልያን ሓውና ወይ ኣያና ደስ በለ መሓሪ ከፊልዎ፣ እዚ እውን ካልኣይ ግዜ እውን ክኸፍል ይፅበ ኣሎ ንክመፅኦ ማለት እዩ። ስለዚ እዚኦም ኩሎም እዚኦም እውን ገና ኣብ ግምት ዘይኣተው ዕዳታትና እዮም። ምናልባት ክትዛረቡ ዶ ይሰማዕኩ ማይ ሓወይ ይኹን ኣቦይ ንኡስ፣ መብፅዓታት እንተለና እውን ተዛረቡ። መብፅዓታት እንተለና፣ ምክንያቱ እቲ ዕዳና ተወዲኡ ማለት ኣይኮነን። ምናልባት ኣቦይ ንኡስ እንታይ ክብለና ፀኒሑ፣ 200 ገለን ክብለና ፀኒሑ ብናይ ካናዳ። ኣብ ኣሜሪካ እንድሕር ተሸሪፉ ልዕሊ ካብ 150 ዝሓልፍ ኣይኮነን። 150፣ 160 ተኾነ 170 እዩ። ኣዝዩ ታሽሙ ናይ 30 ናይ 40 ቅርሺ ፍልልይ ዘለዎ ኣብ 100 ማለት እዩ። ምስ ሓውና ማይበላ 400 ገለን። ስለዚ እንተኾነ ናብ 600 ዝፀሪ ገንዘብ እዩ ዘለና። እዘን 600 18 ደይተሰደለና እንድሕር ኢልና፣ ናይ ካስተምስ ደይከፈልናዮም ኣሕዋት ኣለውና እንድሕር ኢልና፣ ብሕጂ እውን ዝስደድ 10 ገለመለ ዝኸውን ኣለና እንተኢልና፣ እዚ ኩሉ እዚ ገንዘብ ዝሓትት እዩ። ነዚ ኩሉ እዚ ሲ ክንሰዶ ገንዘብ ክሓተና እዩ ማለት እዩ። ስለዚ እቶም መብፅዓ እቶም ዘለኹም ሕጂ ክዳ ሰሚዕኩሞ፣ እቲ ቀደም ከይሰማዕኩሞ ከለኹም ከማን ተመባፃዕኩሞ፣ ሎሚ ግን ተመባፃዕኩሞ ሲ ማዕረ ክንደይ ካብቲ ናይ ቅድም ዝተፈለየ እዩ። ዝሓለፈ ሰሙን ቧዕ ነዚ ምዃኑ እንተትነግሩና ነርኩም ዳ ዝያዳ ምሃብና እንዲና ድበሉ ኣሕዋት ኣለዉ፣ ሓቃቶም እዮም። ስለዚ ኣብ መብፅዓ ዘለዉ እውን እንድሕር ደኣ ተኻኢሉ ሽሞም እንተዝብል እሞ እንተዝንገር እሞ ክዋፅእዎ ዘለዎም ነገራት እንድሕር ክሕግዙና ፅቡቕ ነይሩ። እንተ ተረፈና እውን ንዓኻትኩም እዩ። ኣብዚ ገዛ እዩ። ነዚ ገዛ ካልእ ኣገልግሎታት ዓመታዊ ክፍሊት ክህሉ ክእል፣ ካልእ ካልእ ገንዘብ ዘለዎ ካብ ሓስብ ኣሕዋት፣ እንታይ ኢኻ ትሓስብ? ኣስቤዛ ክትገዝእ ትሓስብ ገለ ድሕር ደይብልካ ግን፣ ደይብሉ እንታይ ይገብር? ዋላ ሓንቲ ክገብር ኣይክእልን እዩ። ስለዚ እቲ መብፅዓታት እንተ ደኣ ኣትዩ፣ እዛ ፕሮጀክት እዚኣ ኣይኮነትን፣ እዛ ኮሚቴ እዚኣ፣ እዛ ሓይሊ ዕማም እዚኣ ኣይኮነትን ክትርከቦ። ሕጂ እቲ ምምሕዳር ክርከቦ ንዑ ኢና ክንገድፈሉ እቲ ሓላፍነት። ግን እቲ ገንዘብ ምእታዉ ግን ፅቡቕ ኮይኑ ይስምዓኒ፣ ብጣዕሚ ፅቡቕ ኮይኑ ይስምዓኒ። ኣብ መጨረሽታ ዘይገለፅኩም ዓንቶይ 10 ጋዜጠኛታት ነይሮም እዮም። ኣብ ጋዜጠኛታት 10 ንሳቶም እውን ልክዕ ምስቶም G15 ዝተኣስሩ እዮም። እቶም 10 ጋዜጠኛታት ከም ዘለዎም ተሸለምቲ እዮም ኮይኖም ዘለዉ። ገሊኦም ተረኺ ከምዚ ዓንቶይ ዝብሎ ዝነበረ፣ ንኣብነት ማቴዎስ ሃብተ ኢልካዮ ነርካ ዓንቶይ፣ ማቴዎስ ሃብተኣብ እዩ እቲ ዓንቶይ ዝፀዋዕካዮ። ማቴዎስ ሃብተኣብ ካብቶም ተኣሲሮም ዘለዉ ጋዜጠኛታት ሓደ እዩ ማለት እዩ። ነዚኣ ክብል እደሊ። ስለዚ ኣብታ ናይ መብፅዓ ገለ መበሉና ድሕሪኡ ናይ ህዝቢ ሕቶታት ክንምልስ ማለት እዩ። Thank you። የቐንየለይ። ኦኬ፣ ናይ ሓደ ይፅሕፈልኩም ኣሎ፣ ናይ ስዩም ፀሃየ ኣብ ሰበይቱ ፍራንስ ኣላ እሞኒ ንኤረና ተወከሉ ብልኩም ኣለዉ እሞኒ። ፅቡቕ፣ ደሓን፣ ቤላ፣ እንታይ ግበር በልየ ፀኒሑ ክንሕዝዋ ምን። Thank you ዓደን። ኣንተወይ፣ ኢለ ነይረ፣ ምናልባት ኣይሰማዕኻንን ጎተና ሓወይ እምበር፣ ናይ መብፅዓ ምሳይ ዘለዋ እንታይ እቲ ቁሩብ ደሰክፈኒ፣ እቲ ናባይ ዝኣቱ ሕጂ እውን፣ ግዜ ስሙ ከንብቦ እየ። እቲ ኣነ ዳይሬክት ናባይ ዝመፀ፣ ሊስት ድዩ ከንብቦ እየ ድሓን። ኣብ ርእሲ ግን መብፅዓታት ክግበር ከሎ ከዓ ፒሮ ሒዘ ስለ ዝሕንጥጥ፣ ግን እንታይ እቲ ፀገም ገሊኦም ዝሰደዱ ስለ ዝኾኑ እንተንበብክዎ የቕሬታ፣ ኦኬ? ምክንያቱ ኦረዲ ዝሰደድኩም እውን እንተንበብክዎ እንታይ ንምባል እዩ፣ ናባይ ስለ ዘይኣቱ፣ ገሊኡ ንያዳንተ እንተዋህበ፣ ገሊኡ ናብ ኣቦይ ንኡስ ዝኸደ ስለ ዝኾነ፣ ንመዘኻኸሪ እየ ዘንብቦ ዘለኹ እሞ፣ እንድሕር ከፊልኩም ፅቡቕ እዩ፣ ተዘይኮነ ግን ምእንቲ እቶም ዘይከፈሉ ክሰምዑ ምእንቲ፣ ስለ ዘይፈልጦ መን ከፊሉ መን ኣይከፈለን ኩሉ ተንበብክዎ ከይትደናገሩ። ሓንቲ ዘላ ናባይ ዳይሬክት ክትመፅእ ዝግባኣ ዘይመፅኣኒ ዘላ፣ ኣጋጣሚ ስራሕ ቢዚ ነይሩ፣ ኣብ ናይ ዋሽንግተን ዲሲ እውን ይነጥፍ ስለ ዝነበረ ረሲዕዎ ክኸውን ይኽእል እዩ። ኣዝመራ ታይምስ 50 ቅርሺ ተማባፂዑ ነይሩ፣ እሱ ጥራይ ተሪፋኒ ዘላ፣ ኣነ ብሓላፍነት ንዓ ቀልጢፍ ክፈል ክብሎ ዝግባኣኒ ማለት እዩ። እንተዘይኮነ፣ እተን ናተይ እንድሕር ኮይነን እንተደገምክወን ምንም ኣይኮነን፣ ድሕር ዘይፀዋዕኩኹም ከዓኒ፣ ምናልባት ኣዘክሩኒ ማለት እዩ። ክጅምር እየ፣ ቀልጢፈ ክውደን እየ። ሃርባዲሳ፣ 200 ዶላር፣ ከምኡውን ካብ ሰም ቦታ ካብ ሳን ዲየጎ ኣለም መስፍን 100 ዶላር፣ ሓውና ሲላ፣ 500 ዶላር ዝሃበና ዝለዓለ ዝኸፈልና ሓውና ሲላ፣ ሓውና፣ ጀርመኒ 100 ዶላር፣ ከምኡውን ካብ ቬጋስ ዘርኣይ ገብረ ገርግስ 100 ዶላር፣ ብሽም ቀይሕ ባሕሪ ዝፍለጥ ሓውና እውን ከምኡ ካብ ቬጋስ፣ ሰለስቲአን እዚአን ናይ ቬጋስን ማለት እዩ፣ 50 ዶላር። ሓውና ኢድሪስ ባጎኒ 300 ዶላር። ሓውና ግርማ፣ ናቱ 2004 ከዓ 120 ቅርሺ ቶታል ከፊሉ ኣሎ። ጁን ደግማየ እታ 100 ናትያ፣ እታ 20 ከዓ ናይ ሓውና ገዳይ የብለይን ስለ ዝበለ ብሽም ገዳይ 20 ወሲኸ ስለ ዝበለ ቶታል 120 ማለት እዩ። ሓውና ብመስደመም ዝፍለጥ ከዓኒ 50 ቅርሺ፣ ሓውና ቺርስ 300 ቅርሺ፣ ሓውና ቃል ሕድሪ 100 ዶላር፣ ማይ በላ እውን ሽመይ እውን፣ ንናይ በጀካ ተኻልእ ዝገበርክዎ፣ ብሽም ገዳይ፣ ሕጂ እውን ኤጌን የብለይን ገለመለ ዋላ ቅርሺ ክእል እየ ስለ ዝበለ ብሽም ገዳይ እውን 100 ቅርሺ። ሓውና ሬድ ላየን 150፣ ሓፍትና ልዋም 100 ዶላር፣ ሓውና ወይ ሰብ እውን ብሽም ሓውና ጎተናን ብሽም ኣያና ራስን ኢሉ 200 ዶላር ቴንኪዩ ሂቡ ነይሩ። ሓፍትና ዕባይ ማይ ተመናይ 200 ዶላር። ካብ ጀርመን ተቐበልኮ ካብ ኣያ ዳንተን ድማ 346 ኮይኑ፣ እዚአን ተን ናባይ ዝኣተዋየን ምናልባት ካልኩሌተር ሒዝኩም ተለኹም ተደሚርኩመን እዚአን እየን ተን 3,016 ኮይነን ዘለዋ ማለት እዩ። 2,300 ካብ ጳውሎስ ተቐቢለ፣ ኩሉ ኩለን ተን ዝኣተዋ ዝበልኩም ከዓ ንሰን እየን ማለት እዩ። ካልእ እዚ ጎተና ክትገልፆ ዝፀናሕካ እቲ ናይ ካሰል ዝኸፈልዎ ገለገለ ሕጂ ንኣብነት 100 ዶላር በቲ ናይ ሰዓት ተሸሪፉ 100 ዶላር ኮይኑ ማለት እዩ። ናይ ወዲ ኣደም ናይ ሽወደን ኣጋጣሚ ስራሕ ሒዙ ስለ ዝነበርኩ ኣብቲ ናይ መብፅዓ ስለ ዝተመፃባዕኩ እሰን ናተይ እየን ስለ ዝበለ ሕጂ እውን ምሳን ሓዊሰ ከንብበን እተን ዝኸፈለን ናይ ካስተም ናቱ ፕሌጅ ስለ ዝኾና 100 ዶላር ናብኣ ክትፅሕፋ እያ ክትጅመር ማለት እዩ። ሶ ሰዓት እቲኣ ጎዲላ ኣላ ማለት እዩ። ምናልባት ድምፂ ተሎ ዝብል ስለ ዘለኹ ይቕሬታ። ብጠቕላላ ግን እተን ከዘኻኸረኩም እተን መብፅዓ ግን ናይ ወይሰብ ኦልሬዲ ከፊሉ እዩ ነጊረኩም እየ። 200 ኖሃ 50 ዶላር ብሲን ዝፍለጥ 25 ብሽም ራስ ከፊሉ ነይሩ። ሓውና ባህሪ ኤርትራ እውን 100 ዶላር ኢሉ ነይሩ። ኣይ ቲንክ ከፊልዎ እዩ ሽዑ ፓልቶ። ሞታ ሓይሽ እውን ቶታል 100 ቅርሺ ማለት እዩ። 25 ኣይ ቲንክ ንደርሲ ናይ ዘርሰናይ ገለ ተዘይተጋገ 75 ናቱ 100 ዶላር እንተኸፊልካ ፅቡቕ፣ እንተዘይከፊልካ ግን መዘኻኸሪ እየ ዝገብር ዘለኹ። መብፅዓ ሰብ እንተዘይተኸፈላ ተዘንበብኮን ምናልባት ቦይኑ እስከዓኒ ዝተረፈ ተሎ ሓብረና እሞ እዚ ዝመስል። ታንክ ዩ። በቃ ኣብ ሓደ ፔጅ ኣለና። ኣይበል ሓወይ፣ ኣነ እውን ንሱ እዩ ዘለኒ። ብቐዳማይ ከማን ደጋጊምና ነይርና እንዲና፣ ግን ንሰን እየን ዘለዋ እተን መብፅዓታት። ካልእ የለን። ካልእ ክንሪኦ ከለና ኩሉ ብክልተ ብገለ ኢንፋክት ሓደ ከማን ከምኡታት ብክልተ ኒክኔም ዝኣቲ ገንታት ኢልና ፀዊዕና ነይርና። ግን ኣብቲ ሓደ ዝኸፈለ መስል ኣብቲ ሓደ ዘይከፈለ ግን ዝኸፈለ ኮይኑ፣ ኤኒወይ ንሱ እዩ ዘሎ እቲ መብፅዓ። ካልእ መብፅዓ የለን። ካልእ ሰላም ገለ ዝብል ነይሩ ምስለኒ፣ እሱ ገዲፍና ኢና። ናይ ቅድም ዝነበረ መብፅዓ ኣረጊት መብፅዓ እዩ እሱ። ካልኦት ከዓ ኣይ ቲንክ ከምዚ ስእልካ ክፃወቱ ገምታት ኢሎም ዝገብርዎ እውን ነይሩ እዩ መስለኒ። ስለዚ ንሳቶም እውን ዘይርከቡ እዮም እየ ደምሲስና ኣብታ ናይ ቀዳመይቲ ማለት እያ። በቃ። ሪያሊስቲክ ድዩ ኣቦይ ንኡስ? ኖ፣ ናይ ሪያሊስቲክ ሕጂ ኣነ ይረኸብኩን። እወ፣ እሱ ናይ መን ሽሙ ኣሎ? ኣቡ ሳራን ናቱን ናይ ክልተ ሰባትን ምስኡ ኣሎ መስለኒ። ኦኬ። ምስ ተደመ መላእ ተኾነኩም። ፅቡቅ። ታንክ ዩ። ያ ኣቦይ ንኡስ፣ ንሱ እዩ። ክስታይ ክንገብር ሓደ ሰብ ክነደይብ ደሓን ካብዞም ኣባላት ሓይሊ ዕማም ማማ በጋይት ያ ክትከይድ እያ። ኢንፋክት ነዚ ጥዒምኒ እየ ዝሰምዕ ዘለኹ እምበር ቆፀራ ኣለኒ ትብል ኣላ። ግን ንእሽተይ ርእይቶ ትህብ ስለ ትደሊ ዘላ ኣብዚ ስራሓት ንዓኣ ኣይ ዶንት ኖ ወዲእካ እንተኾንካ ማለት እየ ኣቦይ ንኡስ ሓወይ። ወዲኤ ወዲኤ ኣነ። ሕራይ እሞ ድሕር ከምኡ ኮይኑ በቃ ማማ በጋይት ተኣሽሙ እሞ ኣብቲ መንፈዓትና ጥራይ ከይትዛረቢ ኣብቲ ጉድለትና ከዓ ድረሳዕናዮ ነገር ተሎ ኣቃልዕ ኣብልና። እዚ ህዝቢ እቲ ፅቡቕና ጥራይ ኣይኮነን ክሰምዕ ዘለዎ፣ ጉድለትና እውን ክሰምዕ ኣለዎ። ሶ ኣብኡ እናተኩር ኣብሊ ማማ በጋይታ። ሕራይ ሕራይ፣ ታንክ ዩ። ቅድሚ እዚ ኩሉ ሰብ ዝሓለፍኩስ ከምዛ ጎተና ዝገለፃ ጉዳይ ስለ ዘለሃኒ ክወፅእ ኮይነስ ንኩልኩም ረጊፀኩም ሓሊፈ ኣለኹ፣ ይቕሬታ ግበሩለይ። እሞ ከምቲ ዝተባህለ እዚ ስራሕ እዚ መጀመርያ እምበር መወዳእታ ኣይኮነን፣ ንጅምሮ ኣለና። ሕድሪ ጀጋኑና ጥራይ ዘይኮነ ካልኦት እውን ከምኡታት ኣብነት ረኺቦም ከም ባህሊ ክንቅፅሎ ነቶም ጀጋኑና ዘበርከቱ ዝተፈላለየ መንገዲ ከም ባህሊ መታን ክንወስዶ ኣገዳሲ ክኸውን እዩ። ኣብዚ ስራሕ እዚ እዞም ሰለስተ ሓይሊ ዕማም ግዜኦም፣ ኣእምሮኦም ኩሉ ኣብዚ ኣርባዕተ ወርሒ ዝሰርሕዎ ስራሕ ከምዚ ክበሃል ኣይከኣልን። በዓል ንሕና ቁሩብ ሓሳባት ሓሓሊፍና ንድግፎም ነርና ንኸውን እምበር ዓብዪ እቲ ስራሕ ዘካየድዎ እሳቶም እዮም። ስለዚ ምስጋና ይግብኦም። ምስጋና ኣየድልን እዩ ዝበሃል ዘረባ ኣሎ። ምስጋና የድሊ እምበር ንዝሰርሐ ቴንኪዩ ክንብሎ ናይ ግድን እዩ። ነዞም ተዋሂቦም ዘለዉ ሽልማት ኣይትበልዎ ኢልካ ነርካ መስለኒ ማይበላ። እንድዒ እንታይ እያ እታ ቃል ተጠቒምካላ ነርካ። ብዝኾነ ንዓታቶም እውን ስለ ኣበርክቶ ንህዝቦምን ሃገሩን ዝገበሩ እኮ ኢና መዘከሪ ጌርናሎም ዘለና። የቐንየልና። Thank you very much። እንኳዕ ሓጎሰኩም፣ እንኳዕ ፍረ ተራእየ ናይቲ ስራሕ ክንብለኩም ግቡእ ይመስለኒ። ስለዚ እዚ ከምቲ ዝበልክዎ መጀመሪ እምበር መወዳእታ ኣይኮነን። ጉድለት ኣለዎ ዶ? ጉድለት ክህልዎ እዩ ናይ ግድን። ስለምንታይ ሰብ ዝሰርሖ ስራሕ ኩሉ ግዜ ጉድለት ክህልዎ እዩ። ግን ካብቲ ጉድለት እንዳተማሃርና ከም ነቐፈታ ዘይኮነስ ከም ኣይድያ ንእከለ እከለ እውን እኮ እንተዝወሃብ ጽቡቕ ነይሩ ኢልና ሓሳብ ክንህብ ኣለና እምበሪ እቲ ሰብ ኮነ ኢሉ ኣይኮነን ንሓደ ገዲፉ ንሓደ ዝህብ። ግን እቲ ኣብ ኣመዛዝና ክንጋገ ንኽእል ንኸውን። እቲ ሓደ ዝሓስቦ እቲ ሓደ በበይኑ ክኸውን ስለ ዝኽእል ምምዝባል ክህሉ እዩ እሞኒ ኣብ ጌጋ ከይተኮርና ሓሳብ ክንህብ ኣለና። ንብድሕሪ ሕጂ ክንገብር ከለና ናይ ኩሉ ሰብ ሓሳብ ክንክእል ኣለና ማለት እዩ። እዚኣ ግን ብምስጢር ስለ እተሰርሐት ዳሕራይ ግን ብግሉጽነት ክንሰርሖ እውን እንድሕር እዚ ህዝቢ ዝደልዮ ኮይኑ ብኸምኡ መንገዲ ክንከይድ ንኽእል ኢና እሞ የቐንየልና፣ የቐንየልና፣ ክብረት ይሃብኩም ንክቡራት ዝዘከርኩም። ከምቲ ዝበልክዎ ከዓ ድሕሪ እዚ ንቃልሲ እዚ እንድሕር ተዓዊቱ ከዓ ኣብቲ ማእኸል ሃገር ኣብቲ ውሽጢ ሃገር ኤርትራ ከዓ ክንገብሮ ንኽእል ዓበይቲ ፕሮጀክትስ ክህልዎ ክንገብሮ ስለ ንኽእል እዚ ሓሳባት መጀመርያ ኮይኑና ኣሎ እሞ ትምህርቲ እዩ። እዚ መጀመርያ ትምህርቲ እዩ። ጽቡቕ። ኩሉ እቲ ነዚ ፕሮጀክት እዚ ንኽዕወት ዘበርከተ ብኩሉ መኣዝን ከዓ ክብረት ይሃብኩም ክብል ይደሊ። የቐንየልና ደቅና ንፉዓት። Thank you very much. Thank you ኩልኹም ደለይቲ ፍትሒ። የቐንየለይ። ይወፅእ ኣለኹ ኣነ። Thank you. ኦኬ። ሓወቦይ ናባኻ መድረኽ። ነዞም ታስክ ፎርስ የመስግኖም። ብጣዕሚ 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 የመስግኖም። ኣቦይ ንኡስ ማይበላ very good job። እቲ ሳተሊት ናይ ዛሩም ድማ ጎተና ሳተሊት ናይ ሕድሪ ጀጋኑና ብጣዕሚ የመስግኖ። ብጣዕሚ የመስግኖ። ካልኣይ እዚኦም ኣሕዋተይ ንዓይ ኣብ ጀርመን ዓዋተ RB መምህር ኢሉ ዝኣቱ ዓዋተ ኢሉ ዝኣቱ ንላዘብ ኢላ ትኣቱ ስሎው ማቲ ሎው እወነ ሓድነት ዝሃቡኒ ገንዘብ ከምቲ ዝበሎ ማይበላ 340 ክንደይ ዶላር ሰዲደልኩም እየ። የቐንየልና። ኣብፂሐልኩም እየ እቲ መልእኽትኹም ማለት ነዞም ሽምኩም ጠቐስኩኹም። ብዝተረፈ ፅቡቕ ስራሕ እዩ ተሰሪሑ። ዘኪርኩሞም እግዚኣብሔር ብፅቡቕ ዘክርኩም ፅቡቕ ሃብኩም ይነብር። ካልእ ሓንቲ ንሓደ ዘይተዘከረ ክዝክሮ ዓንተ ወይ ማይበላ ይዛረብ ነይሩ ጠቕሶ ቡሽኪን ናትና ሰብ ኣይኮነን። ዝሰርሐ ግን ዝገበረ ወይ ግበረሉ ወይ ንገረሉ ስለ ዝኾነ ዘኪርኩሞም ንዘለኣለም ክዝከሩ ክትነብሩ ኢኹም። ቅድሚ ሕጂ ብጋይት ሓፍተይ ዝበለቶ ናይ ቅድሚ ሕጂ ብምስጢር እዩ ነይሩ። ብድሕሪ ሕጂ ግን ነቶም ዝተረፉ ብዘይ ምስጢር ብዘይ ትብዓት። ሲላ ድማ very bold። የቐንየልና። ብጣዕሚ ዘሐጉስ ነገር ክንገርኩም ዘመስግን ነገር ንሕድሪ ጀጋኑና ድማ ዝሩምዚ ድማ ናይ ብሓቂ ዝሩምዚ እንዳተፀፍዐ ብዓሌት ዘይዓሌቱ ሓደ ሰብ ዘይ ሓድነትና ክንደይ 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 ኣብ ዝሩማት ተፀሪፋ እያ። ክንደይ ፀርፍታት ክንደይ ግን ዘይፈልጥዋ ንኣምረካ ሰንቕ ኣምረካ ይፈልጥዋ እዮም። ኣብቲ ዘላቶ ሽግር ዘጋጥመ ኩሉ ጎተና ሓውና ነጊርና እዩ። እቲ ዝወሰደቶ ንዓ ድማ መዘኻኸሪ ዝሃብኩማ ድማ she deserve that ብጣዕሚ ይግባኣ እዩ። ብጣዕሚ እየ ዘመስግነኩም። ኣነ ዝሰራሕኩሞ ስራሕ ብዙሕ እዩ። ድሕሪ ሕጂ እውን በብዓቕምና ንሂድኩምና ክንሕግዝ ኢና። ዝጎደለ እንተሎ ናይ ካስት ናይ ገለ እውን ክንሕግዝ ኢና። 20 ድዩ 50 ድዩ ክንሕግዝ ኢና። ካባኻትኩም ኣይተርፍና። It is good job. Thank you very much. ወል ኣብዚኣ ምናልባት ናብ ሕቶ ክንሓልፍ ኢና፣ ድሓን ክንቅበል ኢና ሕቶታትኩም። ክልተ ነገር ግን ከዘኻኽረን ደልያ ነገራት ኣሎኒ። ማለትሲ እንታይ ኢና ክንብል ጸኒሕና ነዚ ሽልማት ብዝምልከት? ብዙሕ ብዙሕ ሕቶታት ካብ ህዝቢ ክቐርበልና ይኽእል እዩ። ገለገለ እውን ክንሰምዖ ዝቐነና ሕቶታት እዩ። ኣነ እንታይ ክብል ደልየ፣ ብሓፈሻ እቲ ነዚ ሽልማት እዚ ክንሽልም ከለና ሲ ስለምንታይ ኢና ምስጢር ጌርና ሒዝና ጸኒሕና? ሎሚ ግዜኡ ስለ ዝኣኸለ ሓቂ ክንነግረኩም ኢና ኣሕዋት። ካባኻትኩም ተሓቢኡ ክኸይድ ስለ ዝደለናዮ ኣይነበረን። ናህና ታርጌት ስኻትኩም እውን ኣይነበርኩምን። ስኻትኩም እንተትነብሩ እሞ ከመይ ገርና ናባኻትኩም መፂና ገንዘብ ንወስድ? መጀመርታ ክንተኣኻኸብ ከለና ነዛ ፕሮጀክት ክንሰማማዓላ ከለና ሲ በቃ ከምዚኣ ትኹነልና፣ በዚኣ ኢና ነኽብራ ንበዓል ነፃነት ኢልና ከም ሓይሊ ዕማም ክንውስን ከለና ዳርጋ ሳልስቲ ዳ ራብዕቲ ከይፀንሐት ሽዑ እንታይ ኮይኑ እዚ ናይ ወያነ ሓርነት ትግራይ ደኽብሩሉ ሰዓት ነይሩ ኣብ ወርሒ ለካቲት። ሽዑ እንታይ ገይሮም? ነቶም ጀጋንኦም ሸሊሞሞም። ዝገርመኩም ሰንቢድና ከም ተዘራሪብና ኣለኻ ማንቶም ሓይሊ ዕማምስ ተዘራሪብ ዝያዳ ከመይ ገይሮም ቀዲሖም ማዛናህና ኢልና ናይ ብሓቂ ሕጂ ከምዚ ኣይተኣምኑን እንትኾኑ ምናልባት ኩሎም ክነግርኹም እዮም ተፋኡ ዝነበሩ ሸዓ ከመይ ገይሮም እዚኣ ቀዲሖም ኢልና። ምክንያቱ ነቶም ጀጋንኦም ሸሊሞም ውድቀት እንዲዮም ወዲቖም ዘለዉ ሕጂ ተጋሩ ነቶም ጀጋንኦም ሸሊሞሞም። እሶም ድዮም ሓሲቦሞ ቅድሜና? ንሕና ዲና ሓሲብናዮ ቅድሚኦም? God knows። ግን ሸሊሞሞም። ምስ ሸለምዎም ንሕና እንታይ ኢልና? ከመይ ገይሮም እዛ ሓሳብና እዚኣስ ሓሲቦማ ኢልና። ምናልባት እሳቶም ብ10,000፣ ብ20,000፣ ብ100,000 ሸሊሞሞም ክኾኑ። I don't know እንታይ ሸሊሞሞም። ንሕና ክንዳኣውቶም ክንሽልም ኣይንኽእል ኢና። ዓቕምና ትሑት እዩ። ሓሳብ ግን ንሕና ኣቐዲምና ኣብዚ ንዘራረበላ ነርና። ብትስማዕካ ብሚስጥር ንሕዛ ነርና። ካብ ምንታይ? ካብ ወያነ ይኮነ፣ ካብ ገለ ይኮነ፣ ካብ ህዝብና ኣይኮነን። ካብ መን ኢና ንሕዞ ነርና? ካብዚ ስርዓት። ንሕና እንድሕር እዛ ሓበሬታ እዚኣ ኣውፂእናያ፣ እዚ ስርዓት ናይ ገንዘብ ፀገም የብሉን። ናይ ድሌት ፀገም እዩ ዘለዎ፣ ናይ ፅቡቕ ደይ ምግባር ድሌት ፀገም እዩ ዘለዎ እምበር ናይ ገንዘብ ፀገም የብሉን። ንሕና ብ100 ቅርሺ ዘይትግመት ንሓደ ጀግናና ክንዝክር ከለና፣ እሱ ግን ነቶም እሱ ጀጋኑ ኢሉ ዝፅውዖም ንዓና ምናልባት ጀጋኑ ክኾኑ ዘይክእሉ 100,000 ክቦም ይኽእል እዩ ናይ ሓርበኛ። ክሽልሞም ደልዩ ስለ ዘይኮነሲ ነዚ ናህና ከፍሽል ምእንቲ፣ ነዚ ንሕና ንሰርሖ ዘለና ዋጋ ዘይብሉ ክገብር፣ ከምኡ ክገብር ይኽእል እዩ። ስለዚ ነዚኣ ሚስጥር ጌርና ክንሕዛ መሪፅና ኣሕዋት። ስጋዕ እታ ሰዓታ ትበፅሕ፣ በዓላ እታ መዓልቲ ነፃነት በፂሓ ስጋዕ እሳ ትዛረብ፣ ሽዑ ቋሕ ተልካ ሰማይ ሰም ተመልካ መሬት እዩ። ዋላ ሓንቲ ክገብር ኣይክእልን እዩ። ኣብታ ናይ መጨረሽታ ሰዓት ሲ ዋላ ሓንቲ ክገብር ኣይክእልን እዩ። ንሕና መዓስ ኢና ኣቢልና? ልክዕ ፍርቂ ለይቲ ጉንበት 24 ክትኣቱ ከላ ኣብ ኣስመራ ዓርቢ ተውግሕ ለይቲ፣ እታ ፍርቂ ለይቲ ኢና ንሕና ናብዚ መፂና ዘርጊሕናዮ። እቲ ሓበሬታ ንኩልኩም ኣካፊልናኩም። እቲ ከም ሓቢእናዮ ዝፀናሕና ሓበሬታ ሽዑ ኢና ጋህዲ ጌርናዮ። እቲ ሚስጥሩ ግን ንምንታይ ነይሩ? ኣቐዲሙ ፈሊጥዋ ነይሩ ተዝኸውን ካብቲ ዘለዎ ባንክ ዝቑቕ ኣቢሉ ን100 ሰባት መ100,000 እውን እንተሃቦም ክሳራ ኣይኮነን ንዕኡ። ቀደሙ ወረ ናቕፋ ተባሂሉ ገንዘብ ኮይኑ እምበር ደይ ወረቐት እዩ። መዓስ ገንዘብ ኮይኑ ድኾነ ዘቑቑ ክገብር ይኽእል እዩ። ንዓኣቶም ከርብሖም፣ ንዓኣቶም ከኽስቦም፣ ንዓኣቶም ከፍልጦም፣ ክብሪ ከም ዘለዎም ከርእዮም ዘይኮነሲ ወይ ብኦም ኣቢሉ ንሃገርና ከኽብር ዘይኮነ ነቲ ስራሕና ከቋናፅብ። ስለዚ ነዚ እቲ ቀንዲ ከም ሚስጥር ጌርና ምዕቃብና ነዛ ፕሮግራም እዚኣ ነዚ እዩ ነይሩ። ካልእ ዋላ ሓንቲ ሚስጥር ኣይነበሮን። ስለዚ ኣብ ቀጻሊ እውን ከምኡ ዝኣመሳሰለ ብሚስጥር ክተሓዝ ዘለዎ እንድሕር ደኣ ነገራት ኣሎ ኮይኑ ኩሉ ሚስጥር ክንሕዞ ኢና ማለት ኣይኮነን። ግን ገለ ቃልስታት ግን ብሚስጥር ክተሓዙ ከም ዘለዎም ግን ካብዚ ገለ ክትምህርቲ ዝግባኣና ኮይኑ ስምዓኒ። እቲ ካልእ ምናልባት ኣብ ተደጋጊሙ ዘሎ ከመይ ጌርኩም ንስኻትኩም ሸሊምኩም ዝብል ሕቶ መፂኡ። እንታይ ኢኹም ንስኻትኩም? እንታይ ኢኹም ንስኻትኩም? ሃገራዊ ሽልማት ከመይ ጌርኩም ትህቡ ንስኹም? እዚ ክመፃና ክእል እዩ። ንሕና ብቕዓት ኣለና ኢልና ኣይኮና ኣቲናዮ እዚ ጉዳይ። ከም ሰባት መጠን ኩሉ ንፈልጥ ኢና ኢልና ኣይኮነን ኣቲናዮ። ሕጂ እውን ሰሪሕና ምስ ወፃና እውን ኩሉ ልክዕ ሰሪሕና ኢልና ኣይኮና ንወፅእ ዘለና። ጎዲሉና ከም ዘሎ ቅድሚ እቲ ህዝብና ባዕልና ንፈልጦ ኢና። ወሲና ምስ ወዳእና ንፅብሒቱ ገሌን ኣታ እምበር ረሲዐ፣ ኣንታ ክስቶ ደኣ ከመይ ጌርና ክነእትዎ ኢና ክብሉ። ኣነ ኸዓ ኣነስ ክስቶ እንደ ረሲዐ፣ እቲ ሓደ ኸዓ ኣነ ኸዓ ክስቶ ረሲዐ። ከምዚ እንዳልና እንድሕር ክንከይድ ኮይንና ኣይንኽእልን ኢና። መጀመርታ ባጀት ኣይክህልወናን እዩ። ካልኣይ ከዓ ነዚ ኩሉ ዝሰርሖ ዝነበረ መን ይመስለኩም? እቲ ስራሕ ታሽሙ ጌርና ኢላ እምበር ነዚ ኩሉ ዝሰርሖ ዝነበረ ሓደ ሰብ እዩ። ብፍላይ ኣብ ከድካ ቼክ ኣብ ምግባርን ደብዳቤ ኣብ ምልኣኽን ሸንኮለል ዝብል ዝነበረ ስርሑ ገዲፉ ሓደ ሓውና እዩ፣ ማይ በላይ። ስለዚ ነቲ ናቱ ስራሕ ብቐጻሊ እውን ብትቢልካ ግዜ ገደብ ዘይብሉ እውን ከምኡ ጌርና ክንቅጽል እውን ኣይንኽእልን ኢና። መዕገቲ ክንገብረሉ ኣለና። ስራሕ እንተዘይዓጊትካዮ ጀግና ኤርትራ ሸሊምካ እውን ክትውድኦ ኣይትኽእልን ኢኻ። ስለዚ ግዜ ይዓግተካ፣ ባጀት ዓግተካ፣ እቲ ዓቕምታት ዓግተካ እሞ ጠጠው ትብል። እኹል በዚ ኢና ተዓጊትና ዘለና። እንተዘይኮይኑ ግን ስለምንታይ ኢና ንሕና ንሽልሞም ዘለና? ነዚኦም ስለምንታይ ኢና ንሽልም ዘለና? ብመቱ ከምዚ ዝዓይነቱ ሕቶ ድሓቱ ሰባት ክህሉ ይኽእሉ እዮም። ኣብ ሕቶና እውን ክመፀና ክእል እዩ። ግን ንሕና መልስና ሕጂ እውን ክነነፅር ቅድሚ እቲ ሕቶ ምቕራቡ፣ ሃገር ብዓባያ ኣብ ህዝቢ እያ ወዲቓ ዘላ ኣሕዋት። እቶም ጀጋኑና ጥራይ ዘይኮኑሲ ሃገርና ብዓባያ ኣብ ህዝቢ እያ ወዲቓ ዘላ። እስቲ ካብቲ መንግስታዊ ስራሕ በኺሩ እዩ ዘሎ። ብኩራት ኣጋጢሙ ኣሎ። ሎሚ ደይኮነ ዋላ ቅድሚ 28 ዓመታት ኣብዚ ዓዲ ኮይንና ክንሪኦ ከለና ንስንኩላና ማይ ሓባር ምስ ተደርበዩ መን እዩ በጊዕ ሓሪዱ፣ ፀብሒ ሰሪሑ፣ ጣይታ ዝበፅሖም ዝነበረ መን እዩ? መንግስቲ መዓስ ኮይኑ? ህዝቢ እኮ እዩ። ኣብ ቃኘው እንዳኸደ ደብሎም ነበረ ህዝቢ እዩ። ሞስኦም ስለ ዝፈለጠ፣ ጀግንነቶም ስለ ዝፈለጠ። መቃብር ስዋኣት ከይዱ ዕምባባ ዝተክል መን እዩ? ህዝቢ እዩ። ኣብ ገገዝኡ ስእሊ ናይ ስዋኣቱ ሰቒሉ ዘሎ መን እዩ? ህዝቢ እዩ። ስለዚ ህዝቢ ሎሚ ኣይኮነን፣ ብኣና ኣይኮነን ጀሚርዎ ኣሕዋት። ጀጋንኡ ከኽብር ሎሚ ብኣና ኣይኮነን ጀሚርዎ። ገና ነፃነት ቅድሚ ምዃኑ ጀሚሩ እተን ኣብዚ ናይ በዓል ደቀ ምሓረ ዓላ ኣብ ንእደን ዝቐበራ ሬሰአን፣ ሬሳ ወደን ተጋዳላይ፣ ሬሳ ተጋዳላይ ሲ ጎቲተን ኣእትየን ኣብ ንእደን ክቐብራ ከለዋ መንግስቲ ስለ ዝኾና ኣይኮናን ከምኡ ገይረን፣ ኤርትራዊት ስለ ዝኾና እየን። ንሕና እውን ኤርትራውያን ኢና። እቲ መንግስቲ ንስንኩላና ዝገበሮ ነገር እንተልዩ እንታይ እዩ? ክብሪ ይኮነን ሂቦም፣ ቀቲልዎም። ንስዋኣትና እንታይ እዩ ገይርዎም ዘሎ? ረሲዕዎም። ናቶም ስራሕ ረሲዑ ነፃነት ዝኾነትሉ መዓልቲ ዘይዝክር ፕሬዚደንት ኢና ረኺብና ዘለና። ንዕኡ ሲ ካብቶም ዘሐጉስዎ መዓልታት ገይሩ ዘይቆፅር ፕሬዚደንት ኢና ሒዝና ዘለና። ካብኡ ሓሊፉ ተጋደልትና ኸ እንታይ እዮም ኮይኖም ዘለዉ? ከማና እኮ እዮም ዝስደዱ ዘለዉ። ስንኩላኖም ዋላ ገሊኦም ጀስት እቶም ኣብ ዓዲ ዘለዉ ንሳቶም እንተደይተሰዱ ደቆም ንዑ ኺዱ ኢሎም ገፍጊፎም ኣውፅዎም ኣለዉ። ድተጋደለ ኣይከበረ፣ ድሰንከለ ኣይከበረ፣ ሓፋሽ ውድባት ዝኸወነ ኣይከበረ፣ ተራ ህዝቢ ኣይከበረ። ኣብ ሓንቲ ዋላ ሕጂ እውን እንተኾነ ኣብ ዝወፅኣ እውን ኣብ ዓዲ ባዕልና ኢና ነኽብሮም ዘለና፣ ንስዋኣትና፣ ንስንኩላና፣ ንተጋደልትና። ኣብ ዝወፅኣ እውን ድራር ስዋኣት፣ ድራር ተጋደልቲ፣ ንደቂ ስዋኣት ሓገዝ እንዳተባሃለ ህዝቢ እዩ ዘዋፅእ ዘሎ። ሓላፍነት ናይ ሃገር ህዝቢ እዩ ዘሎ ብዝኾነ ይኹን መልክዕ። ስለዚ ነዚ ናይ ጀጋኑና ምኽባር ካብቲ ካልእ ተፈልዩ ክረአ ይብሉን። እቲ ካልእ ህዝቢ መንግስቲ ተድሽከሞ ነይሩ፣ እዚ ከዓ መንግስቲ ክሽከሞ ምገደፍናዮ። እቲ ካልእ መንግስቲ ኣይተሸከሞን፣ እዚ እውን ክሽከሞ ከም ዘይክእል ፈሊጥና። ኣይሽከሞን እዩ ዘሎ ጥራይ ዘይኮነ የባላሽዎ ከማን ኣሎ። ሕድሪ ጀጋኑና ሎሚ ኣብ ዩቱብ ከድካ ከም ድላይካ ሰነዳቶም ኣይትረክብን። ኣብ ቴሌቪዥን ኤርትራ ከድካ ሎሚ እቲ ናይ ትማሊ ዝተሰርሐ ስርሒት ፈንቅል፣ ስርሒት ናደው፣ እቶም ቀንዲ ፈፀምቱ ኣልጊሶም ካልኦት እዮም ኣእትዮምሉ። ሰነዳትና ከይተረፈ ይሕክኽ ኣሎ። ኣብ ከምዚ ዝዓይነቱ እዋን ህዝቢ ተላዒሉ ንጀጋንኡ እንተኽበረ፣ ስለምንታይ ንመንግስቲ ኢልካ ድሕተት እዋን ኣይኮነን። መንግስቲ ህዝባዊ መንግስቲ ምስ ተተኽለ፣ ብዛዕባ ህዝብን ሃገርን ዝሓሊ መንግስቲ ምስ ተተኽለ፣ ሽዑ ንሕና ኣብ ትሕቲ መንግስቲ ኮይንና፣ እስከ መንግስትና እንታይ ይደሊ ዘሎ ክንብል ኢና ሽዑ። እንታይ ክንገብር እዩ ዝደልየና ዘሎ? ሎሚ ግን ከምኡ ኣይኮነን። ጥሮታ ኣብ ዘይክበረላ ሃገር፣ መሰል ዜጋታት ሰብ ሰሪሑ ቸኩ ዘይረኽበላ ሃገር፣ ደሞዝ ዘይረኽበላ ሃገር፣ ይትረፍ ህዝብና ሎሚ እቲ መንግስቲ እውን ካብቲ ንሕና ንሰዶ ዶላር፣ ዩሮ ካብኡ እንዳሰረቐ ንስድራና 25 ፐርሰንት ንዕኡ ከዓ 75 ፐርሰንት እንዳረኸበ እዩ ዝነብር ዘሎ። ስለዚ ኣብ ከምዚ ሰዓት ህዝቢ እዩ ሓላፍነት ናይ ጀጋንኡ ክትግብር ዘለዎ። ሕድሪ ጀጋኑ ከዓ ህዝቢ እዩ ሒዙ ዝውዕል ዘሎ። ንሕና ህዝቢ ኢና። ስለዚ ሃገር ክትገብሮ ዝግብኣ ብህዝባ ንገብር ኣለና። ከምዚ ብምግባርና ከዓ ከኹርዓና እዩ ዝግብኦ። ነዚ ከዓ ዝኾነ ይኹን ሰብ እንተ ደኣ ሓቲትኩም ህዝባዊ ሓላፍነት ይገብር ኣለኹ። ከምቲ ካልእ ዝግበር ዘሎ ኩሉ እዚ እውን ህዝባዊ ሓላፍነት እዩ። ጀጋኑ እዩ ምኽባር ሓላፍነት እዩ ዝብል ተባዕ መልሲ ክትብዎም እዩ ዝግብኣኩም። በዚ እዩ ክምለሰሎም ዝግብኦ። ነዚኣ እያ ኣነ ቁሩብ ከተኩረላ ዝደሊ። ካብኡ ሓሊፍና ግን ናብቲ ተኣሽሙና ክንከይድ ኢና ማለት እዩ። ናብቲ ሕቶታትኩም ክንከይድ ኢና። ትሓቱና ነገር እንድሕር ኣሎ ዓቕምና እንተኮይኑ ክንምልስ ኢና። እንተ ደኣ ተጋጊና ይቕሬታ ክንሓትት ኢና። እንተ ደኣ ጽቡቕ ሰሪሕና ተናኢድና ከዓ የቐንየልና የሕዋትና፣ እንቋዕ ልኢኽኩምና ሲ እንቋዕ ኣየሕፈርናኩም ክብል ኢና። Thank you። የቐንየለይ። Thank you ጎተና። ዘመንና እዩ ኢልካ ብዙሕ እንዲኻ ትጽሕፍ ጸኒሕካ፣ ኣብ ፌስቡክ እውን ጽቡቕ ምስጋናታት እዩ ዝኸይድ ዘሎ ማለት እዩ። ሙሉእ ህዝቢ ኤርትራ ጀግና ምዃኑ ንሕና ኣይሰሓትናዮን። ጀግና እዩ ሙሉእ ህዝቢ ኤርትራ። እዞም ተሸሊሞም ዘለዉ ከማን ካብቲ ጭላፍ ህዝቢ ኤሪትራ እዩ። ኣብቲ ዝበሃል ኣርእስቲ ዋላ እቲ ሽልማት ክወሃብ ከሎሲ ጭሩብ ዓቕማ ትሕጎም ኢሎምኹም እዮም እቶም ሓይሊ ዕማም። ስለዚ ሰውራ ኤርትራዊን ብተወሰነ ሰባት እያ ፈሊማ እሞ እዚ ስራሕ እዚ ንሓይሊ ዕማም ወይ ንሕድሪ ጀጋኑ ጥራይ ዘይኮነሲ ንሙሉእ ህዝቢ ኤሪትራ ዝግብኦ እዩ። ክዓሞ ክጅምሮ ንሶም ጀሚሮም ኣለዉ ዶ? እወ። እስኻትኩም ከዓኒ እዋ እሶም ጀሚሮምልና ኣለዉ። ንኣብነት ኣብ ዝተሸለሙ ኣለዉ፣ ከምዚ ንሕና ዝጀመርናዮ ከምኡ። ቀጽልዎ፣ ሸልሙ፣ ንሙሉእ ህዝቢ ኤርትራ ኣብጽሑሉ። በብዓቕምና እታ ትግብኣና ኢሎም ንሳቶም ብስርሖም እንዳተጫነቑ ድዮም እንዳበሉ ድዮም፣ ንሶም ከምዚ ናትኩም ህይወት ኣለዎም እቶም ሓይሊ ዕማም ነው። እዚ ኩሉ ዘሰሪሖሞ ዘለዉ ምስጋና እዩ ዝግብኦም። በታ ክእለቶም ከዓኒ ነቶም ዝግብኦም በታ ዘላቶም ትሕዝቶ ጀሚሮም ኣለዉ። ስቲል እዚ ከዓ መቐፀልታ ኣይኮነን እሞኒ እቲ ዘየድሊ ዘረባ ወይ ከዓኒ መዳኸሚ ዝኾነ ፅሕፈት እንተቋረፅናዮ ፅቡቕ ነይሩ መስለኒ። ምትብባዕ እዩ ዝግብኦም። እዞም ሰባት እዚኦም ብገንዘብ ተቆፂሮም ኣይኮኑን ወይ ከዓኒ ንሓደ ክሕጉሱ ንሓደ ክሕርቁ ኣይኮኑን። እቲ ገይሮሞ ዘለዉ ንሙሉእ ህዝቢ ኤሪትራ ዝትንክፍ እዩ። እዚኦም ከዓ ጀጋኑና እዮም። ካብቲ ሓደ ጭርሖ ናይ ትሩም ሕድሪ ጀጋኑ እዩ ዝበሃል። ጀጋኑና ዓመት ዓመት ክዝከሩ እዮም። መዓልታ 24 ሰዓት እውን ንዝክሮም ስለ ዘለና እዚ ትፅሕፎ ፀናሕካ ደስ ኣይበለንን። መልሲ ምልሰልካ ኢለ ማይክ ሒዘ ብዝያዳ እንድሕር ወዲእኩም ኮይንኩም ሓይሊ ዕማም ኣብ እቶም ኣብ ሪጋ ዘለዉ ሰባት ናብኣቶም ክንከይድ ተጀሚሩ እምበር ኣይተወድአን። ጀሚሮም እዮም እሶም ዘለዉ ኣይወድእዎን። ክትውድእዎ እውን ትቕፅልዎ እውን ትኽእሉ ኢኹም። ግድን ናብ ተወሰነ ሰባት ኣይኮነትን እታ ሃገር ትምልከታ፣ ንሙሉእ ኤርትራዊ ስለ ትምልከት ኩልኹም እጃምኩም እዩ ከምኡ ክትገብሩ። ኣብ በዓል ናፅነት ድዩ ኣብ ዝኾነ ግዜ ኣብ ዘለኹም ዓዲ ሓሙሽተ ሽዱሽተ ሰባት ኮይንኩም ኣዋፂእኩም ንክትቅፅልዎ ትኽእሉ ኢኹም ማለት እዩ። ንኸምኡ ማለት እየ። ልዋመይ ናባኺ እቲ ማይክ። ኦኬ፣ ስማዕ ኣለኹ? ስማዕ ኣለኹ ድየ? ሰላም። ያ፣ ቴንክ ዩ። ቴንክ ዩ ክንብሎም ኢልና ኢና ንበዓል ጎተና ሓወይ፣ ንበዓል ማይበላ፣ ኣቦይ ንኡስ፣ ኩላትኩም ባባ ፍሪደም ገለ ኩላትኩም ዝሰራሕኩም ማለት እዩ። ናይ ብሓቂ ዓቢ ስራሕ ገይርኩም። ሶ እስኹም ተሸኪምኩሞ ላዕልን ታሕትን ዝበልኩምሉ ከዓ ዝዓበየ ስራሕ እስኹም ኢኹም ገይርኩም። ኣነ ግን ወፋያይ ክቕፅላ ደልየ ኣለኹ። ደይቀንእ ኣይወለድ እዮም ዝብልዎ ካብ ሲላ ሓወይ ቀኒአ ኣለኹ። እቶም ኣብ ሚላኖ ሰልዲ ከፊሎም ተቐቢሎም ዘለዉ ናይ ክልተ ሰባት ኣነ ክዓፅወን እየ ማለት እዩ። ሶ ንገሩኒ እሞ ክንደይ ምዃኑ ንሰን ክሕግዘኩም እየ ማለት እዩ። Thank you, mic free. Thank you. የቐንየልና ናይ ብሓቂ። ምስ ሓይሊ ዕማም ተራኺብኪ ከምኣ ክትቅፅልያ ትኽእል ኢኺ። ኦኬ፣ ሙሴ ኣለኻ ዶ? ሙሴ ኣለኻ ዶ? ሙሴ እንድሕር ኣለኻ ኮይንካ። ያ፣ ኣለኹ፣ ኣለኹ፣ ኣለኹ። ኦኬ፣ ኣለኹ። ኣለኻ መድረኽ። ኦኬ፣ thank you. ባባ ፍሪዶም፣ መጀመርታ ናባኻ ክሳይ ነቐፌታ ኣለኒ። ብቐዳማይ ፕሮሚስ ዝኣተናያ ኣነ ክሳይ ኣይገበርኩን፣ ኣይከፈልኩን። እታ ዘይመኽፈለይ ምኽንያት ኮላይ እንታይ ዝበሃል ገይረ እየ ኣነ። ንሓይሊ መንእሰይ ቴሌፎነይ ሂበ እየ። ብድሕሪኣ ሂበ ኣለኹሞ፣ ሕጂ እዛ ናይ ኔክስት ክፍሊት ንሪያሊስቲክ ክኸፍል ይኽእል እየ። እዚኣ ኮላይ ተቀላጢፍኩምለይ ኮላይ፣ ኣነ እዚኣ ሓሳብ እዚኣ ናትኩም እዚኣ መፅያ ዘላ ናይ እተን ጎዲለን ዘለዋ 400 ድየን ገለ መለ፣ ኣብዚኣ ኸ 100 ፓውንድ ክኣቱ ፕሮሚስ ገይረ ኣለኹ። ሕጂ ኸ እዚኣ ኸኒ ናይ ምኽፋል ግን ጉድለት ስለ ዘሎ እንታይ ዝበሃል ብመንገዲ ሓይሊ መንእሰይ እንተረኺብኩምኒ ፅቡቕ፣ በዚኣ ገይረ ኸ ኣነ ኸ ይኸፍል። Thank you. ሙሴ ክቡር ሓው፣ ንማይ በላዊን ክትረኽቦ ትኽእል ኢኻ ቴሌፎኑ። ብዝያዳ ኣበይ ኢኻ ዘለኻ? ብሆላንድ ዲኻ ዘለኻ? ሆላንድ? ኖ፣ ኖ፣ ኣይኮንኩን። ሓድነትና ኣብ ክሳይ እየ ዘለኹ፣ UK እየ ዘለኹ። ኦኬ፣ እሞ ናይ BYS ቴሌፎን ክበካ ድሓኒ። እሱ ብእንታይ ሽሙ ገይሩ ክሰዶ ክእል እዩ። ንሓይሊ መንእሰይ ሃብዮሞኒ፣ ሓይሊ መንእሰይ ከዓ ንዓይ ከብለለይ። ኦኬ፣ ሕራይ፣ ጸገም የለን። ናይ ሙሴ ምሽ ሓቀይ? ንሳ ጥራይ ድያ ወላ ኣላትካ ካልእ መኪና? ኖ፣ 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 ኖ። That's it. ሳምሶም ሓቀይ? ሞሰስ፣ ሞሰስ፣ ሞሰስ ፎር ኦል። ኦኬ፣ ሳምሶም ከኣ ነይራትካ ዳ ካልእ ወላ የብልካ? ኖ፣ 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 የብለይ። ሞሰስ ፎር ኦል። ደሓን። ሕራይ፣ በቃ። ንሓይሊ መንእሰይ ሃብዮም፣ ሓይሊ መንእሰይ ክረኽበኒ እዩ ንዓይ። እወ፣ ኣብ ፕራይቬት እውን ቴሌፎን ክትበኒ ትኽእል ኢኻ። ናትካ ናይ መን ሽሙ ኣብ UK ስለ ዘለዉ ክልተ ሰለስተ ኣድሚናት ኣለውና። ንዓኣቶም ክትቦም ትኽእል ኢኻ፣ ወሳቶም በቃ ኣነ ኣለኹ፣ ኣነ ሕጉስ ኣለኹ። በቃ ማለት እንታይ ዝበሃል ናይዚኣ እንታይ ዝበሃል ክኸፍላስ ደሊ ዘለኹ ኣነ በቃ ክኸፍላ እየ። እሺ፣ ሕራይ። ወላ ሓንቲ ጸገም የለን። ያ፣ thank you. ሕራይ፣ ሃይ ትብለካ፣ ፕራይቬት ቴሌፎን ክበካ እየ ክሰጥካ። ኣያ ተኽሉ መሓሪ ኣለኻ መስለኒ። ሰላም፣ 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 ሰላም። ከመይ ኣምሲኹም? ከመይ ተምስዩ ኢሉ ተስፋ ገብር። እንታ እንታይ ዝበለ ኣለኹ ዶ? ስማዕ ዶ ኣለኹ የለኹን? እሺ፣ ግርም። ከምዚ ዝመሰለ ዘደንቕ ስራሕ፣ ዘይተጸበኽዎ ስራሕ፣ ዕዉት ስራሕ፣ ብሃገርኩምን ህዝብኹምን ተዘከሩ። እዞም ተዘኪሮም ዘለዉ ጀጋኑ ከምቲ ብኩሉ ክግለጽ ጸንሐ ናይ መጀመርታ መወዳእታን ኣይኮኑን። ካብ ኣቦታት ጀሚርካ ክሳብቶም ናይ ወለዶ ገድሊ ኣብዛ ሃገር እዚኣ ዝተረኣየ ስረን ስብእነትን ሸሊምካ ዘይውዳእ ብጀግንነት ኤሪትራውያን ዝዘቕበበት ሃገር እያ። እዚ ርዱእ ጌርና ከነቐምጦ ክንክእል ኣለና። ንዓይ ካብ ኩሉ ልዕሊ ኩሉ ዘሐጎኒ ነገር እንተሃልዩ እቲ ሓሳብ፣ እቲ ተበግሶ፣ እቲ ጀጋኑኻ ምዝካር፣ ልዕሊ ኩሉ ኣቦዋት ኤሪትራ። ገለገለታት ዘይተዘከሩ ክህልዉ ይኽእሉ እዮም፣ ኣለዉ ኸኣ። ዝበሎ ብምርሳዕ ዝሓለፈ፣ ብዝተፈላለየ ድሓር መዐቀንን መምዘንን ናይታ ቆይማ ዝነበረት ኮሚቴ ናታ ኣለዋ። ስለምንታይ ከምዚ ዘይገበሩም፣ በዓል እከለ እከለ ትሪፎም ኢልካ ተዋጥረሉ እውን ኣይኮነን። ክዝከሩ ግብኦም ዶ? እወ ክዝከሩ ግብኦም። ክዝከሩ እዮም ከኣ እኮ። ክዝከሩ እዮም፣ ንብድሕሪ ሕጂ እውን ክዝከሩ እዮም። ሓወልቲ፣ እዚ ህዝቢ ግቡእ ናቱ ስርዓት ምስ ተኸለ ህዝቦም ክዝክሮም ሓወልቲ ክትኸለሎም ምዃኑ ኩላህና ንረዳድኣሉ እዩ። ስለዚ እቶም ሓሊፍኩሞም ዘለኹም ስለምንታይ ኢለ ኣነ ኣብ ውድድር ኣይኮንኩን ከእትዎም ሕጂ። ስለምንታይ ተሪፎም ኢለ ከም መረሓሓቕን መቀራረብን ኣይኮንኩን ክጥቀመሎም። እቶም ተዘኪሮም ዘለዉ ጀጋኑ ኤሪትራውያን ካብ ዘመነ ፖለቲካዊ ቃልሲ ትሒዝካ፣ ኩሎም ዓበይቲ ኣቦታትና ክሳብ እቲ ዳሕረዋይ ወለዶ ገድሊ እቶም ዝተዘከሩ ናይ መወዳእታ መጨረሻን ዘይኮኑ እቶም ተዘኪሮም ዘለዉ እውክሉና እዮም፣ እውክሉን እዮም ንዓይ። ኩሎም ጀጋኑ እዮም። ክዝከሩ ዝግብኦም እዮም ከኣ። ክዝከሩ ዘይግብኦም ኣይኮንኩምን ዘኪርኩም። እቲ ስርዓት ዝረስዖም ጀጋኑ ሰብ ስረን ሰብ ቅያን ኣብዛ ሃገር በብዓቕሞም ገለ ብህይወቶምን ደሞምን ተወፋይነቶምን ገለ ብዝተፈላለየ ሞያን ዓቕምን ኣብዛ ሃገር እዚኣ ዘይሕለል ሃገራዊ ፍቕርን ዝኽርን ዝገደፉ ወዶም ሰብኣዮም ሰበይቶም ወዶም ጓሎም ክዝከሩ ግብኦም። ተዘኪሮም ከኣ ደጊመ ብህዝብኹም ብሃገርኩምን ተዘከሩ። እዚ ሓደ ንዓይ ስለምንታይ ብምስጢር ኮይኑ፣ ስለምንታይ ብታሕቲ ኮይኑ ገለ ኣነ እዚ ንዓይ የግድሸኒን እዩ። ዘገድሰኒ ስራሕ ተበግሶ ወሲዳሃሉ እታ ዕማም ዓሚማቶ። ገንዘብ ተሓቲቱ ሰብ በብዓቕሙ ዋፂኡ ጽቡቕ። ዘሐጉስ እምበር ዘጉሂ የለን ኣብዚ። ዘሐጉስ ዘጉሂ የለን። ኣነ እንድዒ ምናልባት ኣብዚ ክዛረቡ ገሊኦም ሰምዕ እምበር ኣብ ካልእ ሰምዖ የብለይን ተወሳኺተይ። ስለዚ ሲ እንታይ ዘብል ኣለዎ? እንታይ እዩ ምስማዕ? ንሰምዖ ዶ የለናን ሕጂ? መዓል መን ተዘኪሮም፣ እቲ ከም ሓሳብ እዩ እምበር፣ ንኣብነት ሕጂ ኣነ መቕረብኩ። ዋ፣ ከምዚን ከምዚን ረሲዕኹም እንታይ ኮንኩም? ዋጥሮም። ምስቲ ናቶም ዓቕምን ምስቲ ናቶም ዳህሳስን እየ ክኸይድ ዘለኒ። እቲ ዓቕሞም ገይሮም ኣለዉ እዞም ሰባት። ክተርፉ ዘይግብኦም ሰባት ተሪፎም ከም ዘለዉ ይፈልጥ። እንታይ ኮንኩም፣ ከምዚ ዘይገበርኩም ኢለ ግን ኣብ ወጥሪ ኣየእትዎምን። ተበግሶ ንገዛእ ርእሱ፣ እቲ ዝኽሪ ንገዛእ ርእሱ ንኤሪትራዊ ፍናን ይፍልም ከም ዘሎ ዝርኢ ዘለኹ ኮይኑ ዝሰሚዕኒ ከምኡ እዩ ኸዓ። ንዓይ ከምኡ እዩ ዝርድኣኒ። እወ። ካብ ኩሉ እዚ እንታይ ትምህርቲ መሓላሊፎም እዞም ንፉዓት ተባዓት ኣሕዋት? ፍቕሪ ሃገሮም እዮም ገሊጾም። ስብእነትን ጅግንነትን ኤሪትራውያን እዮም ገሊጾም። ንኹሉ ክገልጽዎ ኮቶ ኣይክእሉን እዮም። ግዜን እዋንን ምስ ኣፍቀደ ግን ኩሎም እቶም ክዝከሩ ዝግብኦም ናይ መዓል ፑሽኪን ዶ ወዲ ፑሽኪን ረማሪስካ ናህና ኤርትራውያን ዝዝከሩሉ ሓወልቲ ዝስቀሉሉ ብህዝብን መንግስትን ዝተደገፈ ክኸይድ ምዃኑ እዚ ብሩህ እዩ። ኣብ ሰዓት እዚ ግን እቲ ስርዓት ክዝክሮም ዘይክእል፣ ንሕና ግን ኣሕዋቶምን ደቆምን፣ ብፍላይ ኣቦታትና ኢለ ዘለኹ፣ መሰረት ከም ዘለዎ እቲ ፖለቲካዊ ቃልስና ይኹን ብረታዊ ቃልስና መሰረት ከም ዘለዎ፣ ታሪኻዊ ጅግንነትን ቅያን ከም ዘሕለፉ ኤሪትራውያን ኣቦታትና ስቕ ኢልካ ዓለል ሃዋ ዝመጸት ሃገር ኣይኮነትን። ስለዚ ክሕብነና ክኽእል ኣለዎ እምበር፣ ነቲ ጉዳይ ብዝተፈላለየ መልክዕን ተጠሚቱ ክወሃቦ ይብሉን። ንብድሕሪ ሕጂ ግን እዞም ከምዞም ክተርፉ ዘይግብኦም ኣቦታት ተሪፎም ዘለዉ ከተዕብይዎ፣ ብዓቢኡ መንግስቲ ክንተክል እንዲና። እዛ ሃገር እዚኣ ጽባሕ ክሓልፈላ እንድዩ። ብህዝባ እትምራሕ ሃገር እንዲና ክንሰርሕ። ባህግናን ትምኒትናን እውን ንሱ እዩ። ሽዑ ብደቂቕ ካልእ ጸገምን ምፍልላይን ከምጽእ ዘይክእል፣ እቶም ክዝከሩ ዝግብኦም ጀጋኑ ብሓፈሻ ድዩ ብውልቂ ደረጃ ድዩ፣ ነናቶም ናይ ክብሪ ዝኽርን ሓወልትን ክግበረሎም ምዃኑ ነርክበሉ ይነርክበሉን ክገብሮ ዝኽእል ወለዶ ግን ከም ዘሎ፣ ነቲ ብድሕሪ ሕጂ ክገብሮ ክመጽእ ዝኽእል ግን ገለ ባይታ ኣንጺፎም ኣለዉ እዞም ጎናብለ። ብኸምኡ እየ ዝቐምጦ፣ ብኸምኡ ርድኣኒ። ስለዚ ኣብቲ ተሪፎም ዘለዉ ዝርዝር ውልቀ እንተዘይኣተኹ ይሓይሽ። እቲ ብዓቢኡ እቲ ምፍላም፣ እቲ ምዝካር፣ እቲ ሓሳብ፣ እቲ ስርዓት ዘይዘክሮም፣ ዝጠለሞም ኮታ ተዘኪሮም ይፈልጡን። ከምቲ ማይ በላ ዝበሎ ድዩ ፑሽኪን ወዲ ፑሽኪን እንዳኣሉ ምጽኡ ኮፍ ኣቢልዎ ዘሎ በስመራ። ክንደይ ጀጋኑ ቦታ ደይለዉ፣ እዞም ኩሎም ክትጽውዕዎም ጸናሕኩም ዝተረፉን ኣለዉ። ኣቦታትና ታሪኽን ቅያን ዝሰርሑ፣ ታሪኽን ቅያን ዝሰርሑ እንሕበነሎም ኣብዛ ሃገር ቅርሲ ናይ ኤሪትራ ዝኾኑ፣ መሰረትና ከዓ ካብኡ እዩ፣ መንደቕና ካብኡ እዩ። ንሕና እዚ ናይ ወለዶ ቃልሲ፣ ወለዶ ገድሊ መቐጸልታ ናቶም ናይቶም ኣቦታት እዩ። ስለዚ ዝሕብን ስራሕኹም ሰሪሕኹም ዘረባ ምንዋሕ ትርጉም የብሉን። ይቐንየለይ ጽን ኢልኩም ዝሰማዕኩምኒ። ማይክሮፎን ናባኹም። ኦኬ፣ ርእይቶ ዘለዎ ሰብ ኣላ ድምፂ? ወዲእኩም ዲኹም? እዚ ኤረ ካብ ዓንተወይ ኢድካ ሓፍ ተብል ተውርድ ተብል ኢኻ እስከ እንታይ ናባኻ ማይ ኤረ ናባኻ። ኣነሲ ሓደ ምዑት ነይሩ ዓሰብ ቀደም፣ እሱ ድማ ሰርጀን ይበሃል። ኣብ ዓሰብ እዩ ባንዴራ ናይ ኤርትራ ኣይትወርድን ዝበለ ሰብ እዚ ኣይተዘከረን እሞ ንኸዘክሮም ንበዓል ጎተና ኢለ። ያ፣ ቴንክ ዩ። ጸገም የለን። ሽሙ ሰርጀንት ለባሲ ይበሃል። ኣብ ዓሰብ ንፍርቂ መዓልቲ ባንዴራ ንኸይትወርድ ዝተቓለሰ ኣብ ግዜ ኢትዮጵያ ባንዴራ ሓንቲ ክገብርዋ ክደልዩ እኮ። እዚኣ ክሕብር ኢለ ዓንተ ቤት ሒዘ። ቴንክ ዩ። ይቐንየልና። ኦኬ፣ ሕራይ፣ ቴንክ ዩ። ኣብ መዘከርታ ኣትዋ ማይ በላ። ምናልባት ኣቦይ ንኡስ ይፈልጥ ይኸውን እዩ። ኣበይ ከ መስለኪ? ኣበይ ከ መስለኩም? ኣብ ዓሰብ። ኣብቲ ቢተወደድ ኖዕ ዝበለላ ኣብኣ እዩ ከዓ ሰብኣይ ባንዴራ ናይ ኤርትራ ኣይትወርድን እያ ኢሉ ንፍርቂ መዓልቲ ጠጠው ዘበላ ሰብ። ቴንክ ዩ። ነዚኣ ክሕብረኩም ኢለ። ያ፣ ቴንክ ዩ ክቡር ሓው። ጸገም የለን። ከምኡ ድል ክእል እንድዩ። እዚ ከማን ዝኩሉ ናይዞም ጀጋኑ ካብ ዞም ነዊሕ ተጋዲሎም ዝኣተዉ ካብ ዙሩም ካብኡታት እንዳተወከሱ እዮም ዝኩሉ ገይሮሞ። ስለዚ ከምኡታት ኣድላይ ድሓን ክንገብሮ ጸገም የለን። ጽብቕቲ መተሓሳሰቢት። ቴንክ ዩ። ጸገም የለን ብሮ። ኦኬ፣ እቶም ካልኦት ኣለኹም ዲኹም ኣብዚ ሓሳብ ክትህቡ ትደልዩ ወይ ዝኾነ ተኣሽሙ ኣለኩም ድዩ? ኣሎ ድዩ ሰብ ኣብ ዝኾነ ኩን ርእይቶ ክደሊ ወይ ሕቶ ዘለዎ ሰብ እንድሕር ኣሎ ኮይኑ? ኣብዚኣ ሓድነትና ምናልባት ተደጋጊማ ትመጽእ ዘላ ጽቡቕ እዩ። በቲ ንዓና ዝድግፍ ጎና እኳ እንተኾነት ቁሩብ ምብራህ ክተድልያ እያ መስለኒ። የሕዋት፣ ኣነስ እንታይ ምበልኩ ኣብዚ ናይ ጀጋኑን ኣሸላልማናን ብዝምልከት፣ ኣብ ከምዚ ዓይነት ስራሕ ዝጽመድ ሰብ ትዝጸልኣሉ እዩ ብዘይ ቅልዓለም። ንጀጋኑ እንዳልዓልካሲ መን ይሸለም መን ይጽናሕ ክትብል እሞ ንጀጋኑ ኤርትራ እቲ ዝኸበደ ዝሓሰመ ስራሕ እዩ፣ ፈታኒ ስራሕ እዩ ኣሕዋት። ከምታ ኣቐዲመ ዝበልክዋ ግን ንሕና ኩስቶ ካብ ኩስቶ ይበልጽ፣ ኩስቶ ካብ ኩስቶ ይሰንፍ ኢልና ኣይኮናን ሽልማት ሸሊምና። ንሓደ ባሕሪ ክንዲ ገለ ዝኸውን ባሕሪ ኣብኡ መሊኡ ንዘሎ ማይ፣ እዚ ባሕሪ እዚ ጨዋም ድዩ ዋላ ጥዑይ ድዩ፣ ጨው ዝበዝሖ ድዩ ጨው ደይብሉ ድዩ ክትብል እንተ ደሊኻ፣ ነቲ ኩሉ ባሕሪ ኣይኮንካን ክትሰትዮ ዘለካ። ንእሽተይ ኢኻ ጥዕም ተብል። ኦ፣ እዚ ባሕሪ እዚ ጨዋም እዩ ትብል። ወይ ከዓ እዚ ባሕሪ እዚ ጥዑይ ባሕሪ እዩ፣ ጨው የብሉን፣ ጽቡቕ ክስተ ዝኽእል እዩ ትብል። ናይ ህዝቢ ኤርትራ ወይ ናይ ኤርትራ ጀግንነት ከዓ ልክዕ ከምቲ ባሕሪ፣ ገጅፍ ባሕሪ፣ ባሕሪ እዩ። ካብኡ ውፂኻ ኩስቶ ከምዚ እዩ፣ ኩስቶ ከምዚ እዩ ክትብል ከቢድ እዩ። ሳምፕል ኢኻ ተርኢ። ሳምፕል ኢና ሕጂ ንሕና ርኢና ዘለና ሳምፕል እዩ። ነቶም ዘለዉ ኩሎም ሓደ ዓይነት ጀግንነታት ሲ ከየባላለጽና፣ ከየጉደልና፣ ከየብለጽና ግን ገለ ሳምፕል ወሲድና ንዓቶም ክንፈላሊ ይኮናን። ነቲ ሕብረተሰብና ብፍላይ ነቲ ንኡስ ወለዶ ከምዚ ዝመስል ጀግንነት እዩ ተፈጺሙ በቦታትካ ኢልና ትምህርቲ ክነመሓላልፍ ስለ ዝደለና እምበር ክነባላልጽ ስለ ዝደለና ኣይኮነን። እዚ ከምቲ ናይ ኩዕሶ ጸወታ፣ ከምቲ ናይ ቅድድም ብሽክለታ፣ ከምቲ ናይ ቅድድም ጉያ ኩስቶ ቀዳማይ ወፂኡ ኩስቶ ካልኣይ ወፂኡ ትብለሉ ዓይነት ሽልማት ኣይኮነን። ንገለ በቲ ዓቕምኻ ዝድርተካ ማለት እዩ፣ በቲ ባጀት በቲ ገለ ዝድርተካ ንገለ ካብቶም ቅያ ዝፈጸሙ ሚልዮናት ዝኾኑ ኣሽሓት ዝኾኑ ጀጋኑኻ ካብኣቶምስ ንገለ ቁሩብ ኣምጻ ኣቢልካ ከም ሓንቲ ንእሽተይ ጥብታ ነለልኩም። እዚ ዝመስል ጅግንነት ኣዴታትኩም፣ ጅግንነት ኣቦታትኩም፣ ነዚ ክትፈልጥዎ ኣለኩም፣ ክትምርምርዎ ኣለኩም፣ ክትፍትሽዎ ኣለኩም፣ ክትኮርዕሉ ከዓ ክትሕበኑሉ ኣለኩም ንዝብል መልእኽቲ ክነመሓላለፍ ኢና ተጠቒምና ኣለኹም። ብኻልእ ኣይትውሰድዎ። ስለዚ ኣብ ስራሕና እንድሕር ኣትይኹም ብዙሕ ጉድለታት ክትረኽቡልና ኢኹም። ኣብ ስራሕና እንድሕር ኣትይኹም ብዙሕ ክግበር ዝግብኦ ዝነበሮ ግን ዘይተገብረ ክትረኽቡ ኢኹም። ምስ በጻሕና ኣብ ክንደይ ፈላጣት ዘይኮነስ ንሕና እኳ እቶም ዓቕሚ ዘይብልና ዘይንፈልጥ ጉድለታትና እንዳሰራሕና ከለና ተረዲእና እዩ። እቲ ጸገም ግን ነቲ ጉድለታት ኣይኮንናን ንርኢ ነርና፣ ነቲ ዕላማና ነቲ ጽቡቕ ድሌትና ኢና ንርኢ ነርና። ንሕና መልእኽቲ ክነመሓላልፍ ደሊና ናብዚ ንኡስ ወለዶ ከምዚ ዝመስል ጀግና ህዝቢ እዩ ወሊድካ ክንብል ደሊና እምበር በብሓደ ክነመስግን እንተንደሊ ነርና ሰብና ጥራይ ኣይኮነን፣ በዓል ድሩይ ኣድግና እውን ክምስገና ግበአን እዩ። በዓል ጨላይ ብዕራይና እውን ክምስገኑ። እዚ ኩሉ ኳደረ ዝወፅእ ዝነበረ ጣይታ ሰንክታ ገለ ግበራ ንድራር ተጋደልቲ ዝብል ነበረ መን ዳ ሓረሶ ድዩ? ጨላይ ብዕራይና ዝሓረሶ እኮ እዩ። ድሩይ ኣድግና ዝተሸከመ እኮ እዩ። ኣፅዋር እኮ እንኮላይ ኣድግና እኮ እዮም ዝሽከምዎ ነይሮም። ሰብና ጥራይ እኮ ኣይኮኑን። እቶም ኣእድጉና እውን እኮ ተሰዊኦም እዮም። ዝቆሰሉ እኮ ህልውና እዮም። ስለዚ ኣብ ኤርትራ ሰቡ ጥራይ ዘይኮነ እንስስኡ እውን ክሽለም ዝግብኦ ሃገር ወይ ከምኡ ዓይነት ጅግነት ዘለዎ ሃገር እዩ። ሶ ኣብ ከምኡ ደሓን ኣብ ፈታኒ ኩነታት ከይንኣቱ ምእንቲ ከመይ ጌርኩም ተረድእዎ? ነቶም ዝሽለሙ ክንሽልም ዘይኮነስ ነቶም ቦታቶም ክኾርዑ ዘለዎም ክኾርዑ ምእንቲ ገለ ሳምፕል ኣርኢናዮም። ገለ ንእሽተይ ጥብ ዝብል ሳምፕል ጌርናስ ኣርኢናዮም። ከምኡ ጌርና ንርኢ ፈቲና። ብኸምኡ ተረድኡልና ኩልኻትኩም ኣብ ፌስቡክ ዘለኹም ይኹን ኣብ ፓልቶክ ዘለኹም ይኹን በዚ ተረድኡልና፣ ብኻልእ ኣይትውሰድዎ። እቲ ጌጋና ደይኮንኩም ክተድምቑ ዘለኩም፣ ነቲ ድሌትና ዝያዳ ክትርእይዎ ፈትኑ። ቴንክ ዩ። የቐንየለይ። ኦኬ፣ ለቢመ ንዓስከ ማይክ ሕዝ። ንዓይድካ ሓፍ ኣብል ሞ። እዚ ኣብ ትሕቲ ኮምፒውተር ተሓቢእኩም ስቕ ኢልኩም ሰብ ተኣሽሙ ክትኮኑ ጽቡቕ ኣይኮነን። ክንዲ ርብዖም እኮ ዶ ትሰርሑ ሲ እንተ ኣሽሙ ትኹኑ እቲ ዋራ ዘይበጃኻትኩም። ኦኬ፣ ሓሳብ ዘለዎ ኣሎ ዲሳ ከይተህውትቱና ሕጂ ኣብ ነገር ከይተእትዉና። እሞ ኣይትጽሓፍ፣ እንድሕር ተኣሽሙ ኮይንካ ሰብ ብጽሕፈት ኣይተዳኽም ነው። ሳክት። ኣብ ማኪና ኣለኻ፣ ኣብ ማኪና ኣለኻ፣ ማኪና ጸጊዕካ ትጽሕፍ ጸኒሕካ ማለት እዩ። ከምኡ ከዓ ሓሳብ ትህብ ነው። ማይክ ሒዝካ ከምዚኣን ከምዚኣን እንተትኸውን ትብል እምበር ኣብ ታሕቲ ኮይንካ ክትዋራዘ ጽቡቕ ኣይኮነን። ከፍ ኢልካ ንማይክ ክትዛረብ ቀሊል መስለኒ ካብ ምጽሓፍ ማኪና እንዳዘወርካ። ኦኬ፣ መን ኣሎ ሓሳብ ዘለዎ ሰብ ተሎ ኮይኑ? ሓንቲ ደጊመ ክብላ ዝደሊ ነገር ኣላ። ኦኬ። ሓድነትና። እቲ ነገር ኢልናዮ ኢና። እዞም ነዚ ስራሕ ዝተበገሱሉ ተባዓት ደቂ ሃገር መሪቕና ኢና መስለኒ፣ መስጊና፣ ብምስጋና ክጥመት ዘለዎ እምበር፣ እቲ ጉዳይ ብኻልእ መልክዕ ዝጥመተሉ ናይ መበላለጽን መረሓሓቅን ክኸውን ከም ዘይብሉ ዓንተቦ ገሊጸ። ስለዚ ኣብዚ ዘሰክፍ ነገር ዘሎ ኮይኑ ይስምዓንን። ሕጂ ኣነ እቶም ዝስምዑኒ እከለን እከለን ክትዝክርዎም ነይርኩም ኢለ ድየ ከም መረሓሓቅን መቀራረብን ክሰርሖ እቲ ጉዳይ? ኖ፣ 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 ኖ። ከምኡ ክኾን የብሉን። ስለዚ ስክፍታ ክስምዓኩም የብሉን። ዝተረፉ ቦታት ከም ዘለዉ ፍሉጥ እዩ። እከለን እከለን ብዘይ ምባል። ስለዚ እዚ ከምዚ ዓይነት ጉድለታት ከጋጥም ባህርያዊ እዩ። በጋይት እውን ዓንተቦ ትብሎ ነይራ እያ። ወዲ ምሉእነት ክህልዎ ከም ዘይብሉ፣ ምስ ዓቕምታትኩም ከዓ ዝኸይድ ነገራት እሞ ከዓ ክውክሉና ዝኽእሉ ጀጋኑ ሃገር፣ ናይዚ ሃገር እምበር ንሶም እቶም ናይ መጨረሻ ክኾኑ ከም ዘይክእሉ ክግለጽ ጸኒሑ እዩ። ስለዚ ዘሕብን ስራሕ እምበር ኣነ ንዓይ ዘሕፍር ኮይኑ ኣይስምዓንን እዩ። ከምኡ ከዓ ኣይኮነን። ስለዚ ሰብ ነቲ ጉዳይ ብንጽህና ክርድኦ ክኽእል ኣለዎ። እንድሕር ደኣ መዓል እከለን እከለን ገዲፎሞም ከምዚ እንድዩ፣ ከምዚ እንድዩ፣ ከምኡ እንተ ደኣ ኮይኑ፣ ኣብቲ ቅሱን ደረጃ፣ ኣብቲ ዓቕሚ ዝረኸብናሉ እዋን፣ ከም ህዝብን መንግስትን ምስ ዝቆምናሉ እዋን፣ ከይተርፈካ ብደረጃ ህዝብን መንግስትን ክስራሕ ዝግብኦ ነገር ኣሎ። እዚኦም ሰለስተ ኣርባዕተ ሰባት እዮም። እቲ ኩሉ ዘሐጎሰኒ ንዓይ ልዕሊ ኩሉ ደጊመ ክነግረኩም ጎናብለ፣ እቲ ተበግሶኹም እዩ። እቲ ኤሪትራዊ ተበግሶኹም፣ ንጀጋኑኹም ክትዝክሩ ምፍታንኩም ናይ ብሓቂ ዘሕብን እዩ። ስለዚ ጀጋኑ ከም ዘለዋ እዛ ሃገር ካብ ግዜ ኣቦታት ሕጂ እውን ጀጋኑኣ ክቕጽሉ ምዃኖም፣ ኣብ ሓደ ውሱን መድረኽ ዝዕገት ኣይኮነን። እቲ ዛንታን ጅግንነትን ናይዛ ሃገር እዚኣ ተጻሒፉን ተነቢቡን ዘይውዳእ ዝዘቕበበ ዛንታ ጅግንነት ኣለዋ እዛ ሃገር። ከምቲ ገለገለ ሰባት ዝብልዎ ኣይኮነን። ምስ ዘጋጢሙና ዘሎ ፖለቲካዊ ሃጓፍ ተጠቒሞም ንዝኽርናን ታሪኽናን ክብርናን ክሃርሙ ንዝፈተኑ ነዚኦም እውን ገዛእ ርእሱ ሓያል ማህረምቲ እዩ። ሓያል ማህረምቲ እዩ። ጀጋኑና ከም ንዝክር፣ ጀጋኑና ከም ነኽብር፣ እዛ ሃገር እዚኣ ጀጋኑ ከም ዘለውዋ ካብ ግዜ ኣቦታት ኣትሒዝካ ካብ ጥንቲ እሞ ክቕጽል ምዃኑ ጅግንነታ። ስለዚ እቲ ዝኽሪ፣ እቲ ተበግሶ ናይ ብሓቂ ዘደንቕ እዩ። ኣነ ኣድኒቐዮ፣ ኣድኒቐዮ። ስለዚ ኣቦይ ክስቶ ተሪፎም ኢለ ሕጂ ክዛረብ ስታይ ኣይኮነን። ስለምንታይ ተሪፎም ኢለ ከዋጥሮም ክመጽእ ኣይክእልን እዩ። በቲ ናቶም ዓቕምን በቲ ናቶም ዳህሳስን እቲ ከምቲ ጎተና እውን ክብሎ ጸኒሑ እዩ። ምስ ኩሉ ስራሕካ፣ ምስ ኩሉ ጸገማትካ ዘሎ ቀሊል ነገር። ስለዚ ኣብ ከቢድ መንቀራቕሮ ምንባሮም ፍሉጥ እዩ። ካብቲ ክተርፉ ዘይግብኦም ክጽውዑ ዝነበሮም ኣብ ግዜ ገድሊ እውን ከይተረፈ ናይ 73 ክዝክሩ ምፍታኖም፣ ክድህስሱ ምፍታኖም ናይ ብሓቂ ክብሪ ዝወሃቦም እዮም። ጀጋኑና ንዘለኣለም ይከበሩ። እንተ እቲ ጽዋን ታሪኽን ዝኽርን ኣብዚ ሃገር እቲ ጌጋታት ገዲፍካ እቲ ብልጫን ኣወንታን ኣብዚ ሃገር እዚኣ ዝተረኣዩ ንስለ ሃገር ዝተወፈዩ ኣብ እዚ ክልተ ጎባልል ገድሊ ኣዝዩ ኣዝዩ ረዚን እዩ። ስለዚ ኣነ ተሓጒሰ፣ ተሓጒሰ። ኣብርሃም ተኽለ ኣብ ግዜ ገድሊ ከለኹ ፈልጦ፣ ፈዳይን ናይ ጀብሃ ዝነበረ እዩ። ተዘኪሮም። እዚ ሽሙ ሃበኒ ሕምብርቲ ተዘኪሮም። ንሶም ጥራሕ ግን ኣይኮኑን። ገለ ክፋል ናይቲ ጀግንነት ግን ክዝክሩ ክኢሎም። እኹል ድዩ? ምስ ዓቕሚ ናቶም እኹል እዩ። ገብረሂወት ሕምብርቲ፣ ተወልደ ሓምቢር ዘይዘከርክዎ ድዩ ክብሎም ሕጂ? ኣብ ማእከል ኣስመራ ዝተሰወ እዩ። ናቱ ከለና። ስለዚ እቲ ዝኽርታት ከም ዝበልኩኹም ዘኪርካ ዘይውዳእ ብጀግንነት ዝዘቕበበት ሃገር እያ። ወይ ደኣ እቲ ስርዓት ከም ዝንበብን ከም ዝመሓላለፍን ገይሩ ክኸይድ ኣይፈተነን እምበር፣ ናይዛ ሃገር እዚኣ ታሪኽን ዝኽርን ናይዛ ሃገር እዚኣ ጽሒፍካ ኣይውዳእን እዩ። ነግረኩም ብሰለስተ ሰባት ከምዚኦም ዝኣመሰሉ ዓብዪ ስራሕ ክሰርሑን ክዝክሩን ምኽኣሎም ክነኣድ ዘለዎ ብሃገርን የለኹን እንደ ማይክ። እስኺ እንታይ ኣንታ እዛ ሓድነትናስ ናብ ቆልዓ እምበር ትቕየር ምስ ኣነ ቁም ነገር ዝዛረብ ንሳ ኣብ መን እያ ሳብራ? ብፀይትና እንዳኣላ ከመይ ውዒልኪ ሳብራ? ሓደ መዓልቲ እስኪ ተላለይ እሞ እንተተላሊና ክንብላ እሞ ናብ ሸባብ ክንምለስ እውን እንታይ ደኣ ክንጉሕፋ ናብ እቲ ቀደም ዘሕለፍናዮ ጉብዝና ክንምለስ፣ ከምኡ ዶ ሓይሽ ሓድነትና ከምኡ ክንገብር ምስታ ሰበይተይ ከይተበኣስኒ። ስለዚ ክትነኣዱ ዘለኩም ኢኹም። ንኡድ ስራሕ ኢኹም ሰሪሕኹም። እታ ምዝካር ንገዛእ ርእሳ ምድህሳስ ጀግናኻ እኹል እዩ። መናቆቲ ገይሮምኩሞ እንተትኾኑ፣ ናተይ ናትካ ዝዓይነቱ ገይርኩሞ ነይርኩም፣ ንኹሉ እኹም ደሃሲስኩም ኣብዚ ሃገር። ስለዚ ብዙሓት ዶ ተሪፎምና ኣለዉ? ኣሽሓት ኣሽሓት። ስለዚ ጽቡቕ ስራሕ እዩ። ኣይትሰከፉ። ኣግህድ ኣቢለ ሕጂ ግያዝ ባህታ ሓጎ ዘይተዘከረ ዝብሉ ክህልዉ ክእሉ ኾኑ። እዚ ብንጽህና እየ ዝብል ዘለኹ ሕጂ። ሓደ ተኣምራት ዝሰርሑ ኣቦና እዮም። ግን እቶም ተሪፎም ዘለዉ ከም ዓል ኣቦና ባህታ ሓጎስ ይኹኑ ካልእ ተሪፎም ከምዚ ሕጂ እዚኣቶም ክዝክርዎም ዝጸንሑ እዞም ጎናብለ ክትዝክርዎም ኣብቲ ከምዚ ኢና ክበሃል ከሎ እውን እንተ ዓቕምና ወስ ካብ ምባል ኣይንሓምቕን። ጀጋኑና ዝዓቢ ነገር የብልናን። ስለዚ ስለምንታይ ደግያት ባህታ ሓጎስ ዘይተዘከረ ኢለ ኣነ ምስ መዓል ጎተና ዝበኣሰሉ ዝርሕቀሉን ዝሃድመሉን ክፍጠር የብሉን። እሶም እውን ኣብ ወጥሪ ምንባሮም ርዱእ እዩ። ከይነገሩ ከዓ ከይገለጹ ከዓ ዝተገልጸ ነገር እዩ። ስለዚ ንኹላህና ከዓኒ ኣቦና ነቲ ሓደ ኣይቀርቦ ነቲ ሓደ ይርሕቆ። ስለዚ እቶም ቢሎም ዘለዉ ካብ ኩሉ ኩርናዓት ናይዚ ሃገር ንዓይ ዝውክሉኒ ጀጋኑ ኤሪትራ እዮም። ደጊመ የቐንየልና እየ ክብለኩም ዝደሊ። እንተበግሶኹም ካልኦት ክቕጽልዎን ክዕብይዎን ብሃገር ደረጃ ክጥምትዎን ተስፋ ገብር። ብዓቢኡ እውን ኣብቲ መንግስታዊ ደረጃ በጺሕና ጀጋኑና እንዝክረሉ ሓወልቲ እንተኽለሉ ሓርነትና ብሰላም ንዛዝመሉ ግዜ ይሃበና። እምበር ኣብዚ ሃገር እዚኣ ዝተሰሪሑ ዘሎ ቅያን ዝኽርን ጸብጺብካ ኣይውዳእን እዩ ኣሕዋተይን ደቀይን። ኣይውዳእን። ገዚፍ ዛንታ፣ ገዚፍ ዛንታ ብብርዒ ጽሒፍካ ዘይውዳእ ዛንታ ኣለዋ እዛ ሃገር። ኣነ ኸዓ ኣብዚ ከይትንከፍ እዚ ዝኽሪ እዚ፣ እዚ ክዝክርዎ ዝጸንሑ እዞም ጎናብለ ሃሲሱ ከይተርፍ፣ ጉዳይና ጉዳይ ካልኦት ከይከውን፣ ኤርትራውያን ዋናታት ኮይኖም ቦሎኽ ክብሉ፣ እቲ ታሪኽ ከይትንከፍ። ናይ ብሓቂ፣ ናይ ብሓቂ ደስ ዘብል፣ ወንኻን ተስፋኻን ዘበራብር፣ ዘተሓማሚ እውን የብሉን። ሓደ ሓደ ኣብዚ ዝሰምዓኩም እየ፣ እንታይ እቲ ዘተሓማሚ እዚ? ሓደ ክተርፍ ይኽእል፣ ብዓቕሚ ክተርፍ ይኽእል። እንታይ ኢኻ እሞ ምኽንያት ክተምጽእ? እቲ ዝኽሪ ንገዛእ ርእሱ እኹል እዩ። ብመንግስቲ ደረጃ ኣብልኹም። ኣበይ ዘሎ መንግስቲ? ንሕና ናይቲ መንግስቲ ክወስዶ ዝግብኦ ስጉምቲ ወሲድኩም ንዓና እውን ኣብቲ ውክልና እቲ ብህዝቢ ደረጃ፣ ህዝቢ እኮ እዩ መንግስቲ። ስለዚ ጀጋኑና ንበዓል ጴጥሮስ ድዩ ክዝክሮም፣ ንበዓል ድሩዕ ድዩ ክዝክሮም፣ ቢትወደድ ድዩ ክዝክሮም፣ እዚ ጋኒን? ንስኻትኩም ግና ዘኪርኩሞም። ወላ እውን እኮ ኣብቲ ጽሑፍ ዘይመጹ፣ ኣብቲ ናይ ዓየታቶም ዝኽሪ ኣለዉ፣ ኣብቲ ሽልማት ኣለዉ። ኣነ ከምኡ ኢለ ዝኣምን። ብዓብዩ ኸዓ ንብድሕሪ ሕጂ እንዳ ዓበየ ክኸይድን ክስልጥንን ተበግሶ ተጀሚሩ ዘሎ ከተሕይልዎን ሓላፍነት ክትወስዱን ስጉምቲ ክትወስዱን ትኽእሉ ኢኹም። የቐንየልና፣ የቐንየልና። ብዙሕ ተዛሪበ። ወደሓን ሕደሩ፣ ቁሩብ ክሰምዓኩም እየ። ሓድነትና። ሆይ። እስኪ ሓንቲ ሙዚቃ ግበሩሎም ናይዚ። ናይ መን መምረጥ እስኪ? ያ፣ ተድልየና፣ ተድልየና። ብርግጽ ግን ግበሩሎም፣ ሓንቲ ሙዚቃ ግበሩሎም። ከብርህ ኣያ ተኽሉ መሓሪ። የቐንየልና። ኣብዛ ደሓን ሕደሩ፣ ክሰምዓኩም እየ። መርሓባ ጎተና፣ ሰላም፣ ሰላም። ኣነ ንዓኻ ምሸለንኩ። ኣነ ንዓኻ ምሸለንኩ ነይረ። ብዘይ ቀልዓለም እየ ዝብለካ፣ ምሽላም፣ ኣነ ንዓኻ ኖ፣ ምሸለንኩ እባ። ዝግባኣካ ሰብ ኢኻ። ኣነ ተስፋኻን ሞራልካን ንዓይ ክስእነካ ከለኹ ዓቕለይ ጽብብ ይብለኒ። እንታይ ኮይኑ እዩ? ለካ እስኻትኩም ኣብ ስራሕ ተጸሚድኩም፣ ንክልተ ወርሒ ጠፊአኩም ምንባረይ ይፈልጥ እንድየ። ኣይ ኖ፣ ኣብኡ ኢና፣ ኣብኡ ኢና ክንመጽወካ ሓሲብናሲ፣ ኣብቲ ሓይሊ ዕማም እኮ ንዓኻ እውን ንደልየካ ነይርና ኢና። ጠፊእካና፣ ጠፊእካና እኮ ኢኻ። ኣብቲ ሓይሊ ዕማም ኣይነበርኩን። ኣብኣ ክነእትወካስ ንጽዕር ኢና ነይርና፣ ግን ጠፊእካና። ያ። ሓንቲ ግን እንታይ ኣልዒልካ ጸኒሕካያ ተኽሉ መሓሪ? ኣይ ኖ፣ ማለትሲ ንቕድሚት ድሕር ከድና፣ ንድሕሪት ድሕር ተመሊስና፣ በዓል ደግያት ባህታ ሓጎስ፣ በዓል እምብያለ ወልዱ፣ ራእሲ ባሪኡ፣ ከምኡ ብዙሕ ብዙሕ ክንረክብ ኢና። ንሕና እንታይ ጌርና? ልክዕ፣ ልክዕ። ክነሕጽሮ ፈቲና። ናበይ መጺና መስለኩም? ናብ ኣርባዓታት። ናብቲ መጀመርታ ድሕሪ ጥልያን ወጺኡስ እንግሊዝ ምስ ኣተወ ህዝቢ ኤርትራ ቁሩብ ነጻነት ናይ፣ ማለትሲ ነጻነት ቁሩብ፣ ቁሩብ፣ ኖ፣ ናይ መጻኢ ዕድሉ ናይ ምውሳን ስራሓት ምስ ጀመረ ዝተራእየ ሃገራዊ ፖለቲካዊ ጉዳያት ኢና ንሕና ክንፍትሽ ጀሚርና። እምበር፣ እዚ ከማን ደይበልናዮ፣ ደይተንከፍናዮ፣ ድሕር ንኽኒኡ ኣብ 1800 ኣብ ገለ ንድሕር ክንከይድ ከይድና እሞ፣ ፈጺምካ፣ ፈጺምካ፣ ብዙሕ ነገራት እዩ። ልክዕ፣ ልክዕ። ኢለ እንድየ፣ ገለ ምኽንያት ክህልወኩም ከም ዝኽእል እያ። እወ፣ ነዚአን ከማን ካብ ኣርባዓታት ጀሚርና ኣብ ሰለስተ ኢና ከፊልና፣ ኣሕዋት። ኣብ ሰለስተ ማለት ኢንፋክት ኣብ ኣርባዕተ እምበር ከፊልናዮ። ሓደ እቲ ብሰላማዊ ቃልሲ ኣብ ኣርባዓታት ስጋዕ ሱሳታት ዝነበረ፣ ድሕሪኡ ብብረታዊ ቃልሲ ካብ ሱሳታት ስጋዕ ቴስዓታት ዝነበረ፣ ድሕሪኡ ኸኣ እዚ ናይ ሰብኣዊ ሓርነታዊ ቃልሲ፣ እዚ ምጭባጥ ሃገርናን ምምስራት መንግስትን ዘሎ ኢና ፈቲና ማለት እዩ። ኣብዚኦም ከማንስ እቲ ዝግባእ ከምዘይከድና ንፈልጥ ኢና። እንታይ ኢና ግን ክንርኢ ንፍትን ዘለና? ክልተ ነገር እዩ። ሓደ፣ ከምቲ ኣቐዲመ ዝበልክዎም፣ ነዚ ንኡስ ወለዶ ብታሪኹ ክኾርዕ ከም ዘለዎ፣ በቦታቱ፣ በዴታቱ፣ ብጅግንነት ናይቶም ፈጠርቱ ክኾርዕ ከም ዘለዎ፣ እዚ ኢና መጀመርታ ሕላገቱ ክድህስስዎ ፈቲንኩም። እወ፣ ብልክዕ። ኣነ እውን እዚኣ እንዳሕቢርሃኒ ደኣ። እዚኣ እያ እታ ክነመሓላልፋ ዝፈተና። ካልኣይቲ ክነሕልፋ ዝፈተና ከኣ ኣብዚ ናህና፣ ንሕና ንጅምር ኣለና። ከምዚ ዓዋተ ምስ ገለ ብጾቱ ኮይኑ ብ61 ንእሽተይ ስራሕ ጀሚሩ፣ ኣብ 91 ግን ሃገር ሙሉእ ዝተባርዐ ስራሕ ዝሰርሐ፣ ንሕና ከኣ እዚኣ ጀሚርና ኣለና ብዓቕምና። እዚ ኣብ ኩሉ ከባቢታት ኤርትራውያን ዝርከብዎ ክበል ኣለዎ፣ ክኸይድ ኣለዎ፣ ክቕጽል፣ ክባራዕ ኣለዎ እዚ ዓይነት ስራሕ። ልክዕ። ንዝገበረልካ ሓደው ግበረሉ፣ ሓደው ንገረሉ ብዝብል ጭርሖ ኣካል ናይቲ ብይኣክል ንእከቦ ዘለና ኣኼባታት ኮይኑ ኣብ ኩሉ ከባቢታት ጀጋኑና ነለሊ፣ ነኽብሮም። ምክንያቱ ንሕር ንዕኦም ኣኽቢርና ሃገርና ክብራ ክርዳኣና እዩ። እዚኣ ኸዓ እታ ካልኣይቲ እያ፣ እታ ነዚ ክነበግሶ ዘበለና ማለት ሲ ሓደ ባህሊ ክነተኣታቱ ደሊና፣ ሓደ ልምዲ ክነተኣታቱ ደሊና። ኣብዚ ሕድሪ ጀጋኑና ምናልባት ኣብ ፓልቶካት ቀደም ክነብል ከለና፣ ዋ፣ ነያ ተኽሉ መሓሪ ካብኡ ዝዓብዩ ገለ ኣታ ኢልና ኢና ንዝንጥል ነርና። ሎሚ ግን ዋ፣ ኣያ ተኽሉ መሓሪ፣ ኣያ ኩስቶ፣ ኣያ ኩስቶ፣ ኣያ ኩስቶ ንብል ኣለና። ነቶም ብዕድመስ በልፁና እዮም፣ ኣያታትና እዮም፣ ኣቦታትና እዮም። ሕጂ ልምዲ ኣተኣታቲና ኣለና ማለት እዩ እዚ ገዛ። ሕጂ እውን እዚኣ ከም ልምዲ ኣብዚ ሕብረተሰብና፣ ብፍላይ ኣብዚ ዝቃለስ ዘሎ ሕብረተሰብ፣ ጀጋኑኻ ኣለሊ። ብዘይ ጀጋኑኻ ዝመፅእ ክብሪ የለን። ጀጋኑና ምስ ተጓሓፉ እኮ እዮም ሃገርና ትጓሓፍ ዘላ። ሕጂ ትርእይዋ ዘለኹም ጀጋኑና ቅድም እዮም ተጓሒፎም። ኣብ ፈቐድኡ እንድሕር ደኣ ድምንጠል ኮይኑ፣ ሓደ ስንኩል ድርሸን እንድሕር ኮይኑ፣ ውስውእ እንድሕር ክሓልፍ ከሎ ኣብ ባሕሪ ዝጥሕል ኮይኑ፣ ጀግና ብኸመይ ተኸቢሩ ክበሃል ይከኣል? እዚኣቶም ዘይከበሩላ ሃገር እሳ ክትከብር ኣይትኽእልን እያ። ስለዚ ንድሕሪት ተመሊስና ኣብቲ መሰረት ናቱ፣ ስለምንታይ ሃገርና ዘይትኸብር ደላ እንድሕር ኢልና ክንፍትሽ ጀሚርና፣ መሰረት ናይ ሃገርና ጀጋኑ እዮም። ንዕኦም ቅድም ናይ ብሓቂ። ንዕኦም ኣኽቢርና ከዓ ሃገርና ነኽብር። እዚ እቲ ካልኣይ ዕላማና እዩ። እቲ ሳልሳይ ዕላማና ከዓ ብርግፅ እቲ ስርዓት ዘይገብሮ ዘሎ ነገራት ክነርኢ ከዓ ደሊና። ዘይገብሮ ዘሎ ነገራት እዚ ስርዓት ኣይገብርን እዩ ዘሎ። ይትረፍ ጀጋኑና ከኽብር፣ ኣብ ባሕሪ ሞይቶም ካልኦት ዜጋታት ዘቒቖም ዘውፅዎም ዜጋታትና ሬሳኦም ከእቱ ዘይከኣለ ስርዓት እዩ ዘለና። ጭካነ ናቱ ከዓ ክነርኢ ደሊና። ጭካነ ናቱ ከዓ ክነርኢ ደሊና። ስለዚ እዚ እዩ እቲ ዕላማና የሕዋት። ብሕፅር ዝበለ ጉድለታት ከም ዘለና ኣባኻትኩም ከይመፃና ከለና ንፈልጦ ኢና። እቲ ንፈልጦ ኢኹም ትነግሩና ዘለኹም። ንሕና ግን ተመሊስና ንሕና እንታይ ኢና ንብለኩም ዘለና? ነቲ ጉድለታትና ከየስተብሃልኩም ነቲ ፅቡቕ ድሌትና ዝያዳ ክትጥምቱ ፈትኑ። እወ፣ እቲ ሰናይ ተበግሶኹም፣ እወ፣ እወ። ኢለያ እንዴ፣ ኢለያ። ንሕና ዘጉደልናዮ ከዓ ድሕሬና ከዓ መፂኹም ከዓ ካባና ተማሂርኩም ከዓ ካባና ዝሕይል ስራሕ ስርሑ። በቲ ዘሎ እንተኣሽሙ ስራሕ ቅዱስ ቅንኢ ተቐናኒእና ዝያዳ ክንሰርሕ ንበገስ። እዚኣ ንእሽተይ ፕሮጀክት እያ። ኩሉ ግዜ ንዛረብ ኢና ኣብዚ ሕድሪ ጀጋኑና፣ ንመክር፣ ንምከር፣ ንምህር፣ ንመሃር፣ ንዛተ፣ ንካታዕ። ኣብዚ ጥራይ ኮይኑ ተሪፉ። ሕጂ ግን ኣብ ባይታ ወሪድና ትርእይዎ ኣለኹም። ክልም ከለና ኣብ በዓል ቦስተን ደቂ ጴጥሮስ ሰሎሙን እንዳተመረቓ ከለዋ ኢና ኣቲናየን በቶም ወከልትና ጌርና። ዳሕራይ ኣብኡ ዝነበረ ህዝቢ ብምልኡ እዚ ናይ ሕድሪ ጀጋኑና ዕላማታት ኣፍሊጥናዮ። ድሕሪ ናበይ ከድና? ናብ ቫንኮቨር ከድና፣ ካናዳ። ኣብኡ ተኣኪቡ ዝነበረ ህዝቢ ኣፍሊጥናዮ። ድሕሪኡ ናብ ዊኒፔግ ከድና፣ ኣብኡ ተኣኪቡ ዝነበረ ህዝቢ ኣፍሊጥናዮ። ድሕሪኡ ንዋሽንግተን ከድና፣ ኣብኡ ተኣኪቡ ዝነበረ ህዝቢ ኣፍሊጥና። ድሕሪኡ ንሚላኖ ከድና፣ ንዓዲ ጥልያን፣ ኣብኡ ተኣኪቡ ዝነበረ ህዝቢ ከዓ ህላወ ሕድሪ ጀጋኑና ኣፍሊጥና። ድሕሪኡ ናበይ ከድና? ናብ ሽወደን ስቶክሆልም ከድና። ኣብ ስቶክሆልም ከዓ ሕድሪ ጀጋኑና ኣብ ቅድሚ ህዝቢ ተቢሩ፣ ምስ ሽልማቱን ምስ ገለን ኣብኡ ተፈሊጡ። ሎም መዓልቲ ናይ ውዒልና ኣብ ፍራንክፈርት መዓልቲ። ምናልባት ክትርእይዎ ኢኹም። ንጉሰ ሃይለ መንሰዓይ ነቲ ሽልማት ክሽለም ከሎ ሲ ክዛረብ ኣይከኣለን። ንብዓት በቃ ኮይኑ ብቀዲሞ ንብዓቱ። ግድን። ብደቀይሲ ከምዚ ተዘኪረ ብደወይ ከለኹ ከምዚ ገይሮም ንዓይ ዘልዕሉኒ ደቂ ወሊደ የቐንየለይ። በቃ የቐንየለይ። ሕጂ ቀቅድሚ ምእታወይ ኣብዚ ፕሮግራም ደው ኢሉለይ ጸኒሑ። ከመይ ከማኻትኩምሲ ሽሕ ይወለዱ ክብለኒ ጸኒሑ። ናይ ብሓቂ ሓቂ እየ። ወዲ ጀርማንቲ እንታይ ገይሩ? ምናልባት ማይበላ ነጊሩኩም እዩ እንተ ደኣ ኣሎ ከማን ሕጂ ክነግረና እዩ። ኣብ ገዝኡ፣ ኣብታ ገዝኡ ዝኾነ ፖስታ ከልዕል ኢሉ ምስ ከደ ታባኮ ጸኒሓቶ። ርእይ ምስ ኣበላ ሽልማት ምዃና ምስ ረኣያ በኽዩ። እንዳበኸየ ከዓ ንማይበላ ደው ኢሉሉ። ኣቦይ ዳርጋ ደይ ሞተ። ለካ ህዝቢ ኤርትራ ኩሉ ኣቦይ እዩ። ነቦይ ትዝክሩ ከዓ ተራሂብኩም ከምዚ ጌርኩምሲ ኣብዚ ሽልማት ቀሪብኩምለይ ጸኒሕኩም ነቦይ ኣዘኪርኩምኒ እዚ ኢሉ። ናብ ኣውስትራልያ ናብ መን ልኢኽና ኣለና? ናብ ቀሺ ዶክተር ፍጹም ገብረ ንጉስ ዝቕበል ስለ ዝሰኣና ናብኡ ልኢኽና ኣለና። ከም ማንም ፖስታ ከልዕል ኢሉ ክኸይድ እዩ ክረኽባ እዩ። እንታይ ክስምዖ እዩ? ስለዚ ናብቲ ሕብረተሰብ፣ ናብቲ ተወፂዑ ዘሎ ሕብረተሰብ፣ ናብተን ዝበኽያ ዘለዋ ኣንስቲ፣ ናብቶም ዘኽቲሞም ዝዓበዩ ዘለዉ ኣቦኦምን ኣዲኦምን ህልዋት ክነሶም ግን ካብ ሞት ንላዕሊ ኮይኑ እዚ ስርዓት ሓይርዎም ዘሎ ነዚኦም ክንበፅሕ ፈቲና ኣብ ዝሓለፈ ሰሙናት። ስለዚ እሱ ዝያዳ ረኣይዎ ኣሕዋት፣ እሱ ዝያዳ። ናይ ብሓቂ ሕቢንኩምና፣ ናይ ብሓቂ ሕቢንኩምና። ግርማ ተኸደኑ፣ ኣነ ትምርቓ ጸጊበይ፣ መሪቐ ኣይጸግቦን እየ። ግርማ ሃገር ተኸደኑ። እዚ ጌርኩሞ ዘለኹም ስራሕ ዘሐጉስ፣ ዘሕብን፣ ሞራል ዝህብ፣ ሃገራዊ ወንኻ እውን ብኡ መጠን ዝዓብን ዝበራበርን እዩ። ስለዚ ኣነ ብዝኾነ ይኹን ኣሉታ እቲ ጉድለታት ከም ዘሎ ኩላህና ንረዳዳኣሉ። ኣነ ወይኮንኩን፣ እቲ ተበግሶ ልዕሊ ኩሉ፣ እቲ ተበግሶን ጀጋኑኩም ክትዝክሩ ምድላይኩምን ኩላህና ተረዳዲእና ኣለና። እዚ ሓይሊ እዚ፣ እዚ ዝኽሪ እዚ፣ እዚ ተስፋ እዚ፣ ከምዚ ሕጂ ክትገልጾ ዝጸናሕካ ጎተና፣ ዋ፣ እዛ ሃገር ተስፋ ትገብር። እቲ ስርዓት ዝረስዖ፣ ከምቲ ክትብሎ ዝጸናሕካ፣ ዝረስዖም ጀጋኑና ብሕድሪ ጀጋኑና ክዝከሩ ምኽኣሎም ንጽባሕ ታሪኽ እዩ። ንጽባሕ ታሪኽ እዩ። ነቲ ስርዓት ከኣ ማህረምቲ እዩ። ብልክዕ ጽቡቕ ገይሩ ከም ዝህረም ጌርኩሞ። ስለዚ ከምኡ ስለ ዝኣምን እየ ከኣ ስለምንታይ ዘይበልኩሞ ክብለኩም ሲ፣ ዋ፣ ቁሩብ ሲ ክሳይ ክገብር ክኽእል ኣለኒ። ኣብ ሚዛን ዘቐመጥክዎ ነገር ስለ ዘሎ፣ ዓቕምታት እንታይ ይመስል? ካበይናይ እዋንኩም ጀሚርኩም? ክትዝክሩ ከለኹም ነዛ ሃገር ኣበይ ኣበይ ዳህሳስ ጌርኩም? እቲ ዳህሳስኩም ከማን ንባዕሉ፣ እቲ ዳህሳስኩም ካብ ዘበነ፣ ካብ ኣቦታትና፣ ክሳብ ዘበነ ገድሊ፣ ክሳብ እዚ ጥልመት፣ ኩሉ ስራሕ ጅግንነት ሰሪሖም፣ ሕጂ ኣብ ጠሊሞዎም ዘሎ፣ ንሕና ግን ኣይንጠልሞምን ኢና። ጀጋኑና ኣይንጠልምን ኢልኩሞም። ኣይንጠልምን ወይ? ኣገናዕ፣ ኣገናዕ ኢለ ኣለኹ። ስለዚ እዚ ኣብ ወጥሪ ዘእትወኩም ዘሎ ኮይኑ ኣነ ኣይረኸብክዎን። ከምኡ ከዓ ክረኣየኒ ይክእልኒ። ብዝኾነ መንገዲ እቲ ጀጋኑ ክዝከሩ ምኽኣሎም፣ ናይዚ ሃገር እዚኣ ጀጋኑ ክዝከሩ ምኽኣሎም ንዓይ ሓበን እዩ። ንዓይ ሓበን እዩ። ንኹላህና እውን ሓበን ክስምዓና ክኽእል ኣለዎ። በዚ እየ ዘቐምጦ፣ በዚ እየ ዝሪኦ፣ ሞሳን ምስግናን ከኣ ይግብኦም ብኹላህና፣ ብኹሉ ኤሪትራዊ። እዚ እንድዒ፣ ኣነ ክሳብ ሕጂ ንፈለማ እዝነይ ይሰምዕ ኣለኹ፣ ጀጋንኡ ገለገለ ተገይሩ ክኸውን ይኽእል። ኣነ ግን ሰሚዐ ይፈልጥን እየ። ከምዚ ገይሩ ብሃገር ደረጃ ዓቕሙ ዘፍቅደሉ እዚ ሕድሪ ጀጋኑ ብሓይሊ ዕማም ከምዚ ዓይነት ሓላፍነት ወሲዱ፣ ናይ ሃገር ክዝከሩ ዝግብኦም ጀጋኑ ምዝካሩ ግርማ ሃገር ተኸደኑ። ግርማ ሃገር ተኸደኑ። ባስታ። እዚኣ ክብል ዝደሊ፣ የቐነለይ። ሓንቲ ሙዚቃ ድሌት ነይራ ዝገበርዎ ዓወታት ቀሊል ኣይኮነን። ሓድነትና ቀሊል ዓወታት ኣይኮነን። እዚ ሓያል ዓወት እዩ። ሕብረት እዩ። ነቲ ስርዓት እኮ ሕብረት እኮ እዩ። ከም ፖለቲካዊ ፕሮፓጋንዳ ኣይኮናን ክንጥቀመሉ። ከም ፖለቲካዊ ሃልኪ ኣይኮናን ክንጥቀመሉ። ብቐንዱ ዕላማና ጀጋኑኻ ምዝካር። እዚኣ እያ። ስለዚ ኣብቲ ዳሕራይ እውን ብዙሕ ምስቲ ክኸይድ ዝጸንሐ ጎተና ሓወይ ትዝክር ኸኣ ብዙሕ ኣብዛ ሃገር እዚኣ ጸፋዕፋዕ ተራእዩ እዩ። ንኸምዚኦም ኤሪትራን ደቃ ጀጋኑኣ ከም ዝዝክርዎ፣ ከም ትዝክርን ብጀጋኑኣ ከም ትሕበንን ትምህርትን ኣርኣያን ተበግሶን ወሲድኩም ኣለኹም። የቐንየለይ። ሓያል ሓይሊ፣ ሓያል ተበግሶ፣ ሓያል ትብዓት ከኣ። እዚኣ ክብል ደሊ፣ ወሪደ ኣለኹ፣ ይኣኽለኒ። ናባኻ ሰንጋል ክቡር ሓወይ። ሎ፣ ደሓን ዶ ውዒልኩም ኩልኹም? ከመይ ውዒልኩም?